ሰላም ኣምላኽ ነፍሲ ወከፍኩም ይኹን። እንቋዕ ብሰላም ብደሓን ናብ ቤት እግዚኣብሔር ነፍሲ ወከፍና መጻና። ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ሰላም ምስ ነፍሲ ወከፍና ይኹን። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ሰላም ንዓኹም፣ ሰላም ንቤትኩም፣ ሰላም ንዘለኩም። ኣሜን ዶ? እስከ ሰላም ሰላም ንበሃል፣ የማንና ጸጋምና ደሎ። እንቋዕ ብሰላም ናብ ቤት እግዚኣብሔር መጻኻ። ሰላም ንዓኻ፣ ሰላም ንቤትካ፣ ሰላም ንዘለካ። ኣምላኽ ይመስገን። ሃለሉያ። ሰላም ይተሓላለፍ ኣሕዋተይ። ኣምላኽ ይመስገን። ክብሪ ንኣምላኽ። ካብቲ ብነጻ ብኸምኡ እተዋሃብናየ ካብ ጎይታ ናይ እግዚኣብሔር ሰላም እዩ ኣሕዋተይ። እግዚኣብሔር ይመስገን። ክብሪ ንኣምላኽ። ስለዚ እዚ ሰላም እዚ ኣብ ህይወትና፣ ኣብ ኣባይትና፣ ኣብ መዓልታዊ ነገራትና ኣይጥፍኣና። ኣምላኽ ይመስገን። ስለዚ ደጊመ ሰላም ንዓኹም፣ ሰላም ንቤትኩም፣ ሰላም ንዘለኩም፣ ሰላም ኣብ ኩሉ ምሳኹም ዝተሓዝ ዘበለ። እወ ፈሊጠ እየ ዝደግሞ ዘለኹ፣ ነገራት ይሰምዕ እዩ። ኣምላኽ ይመስገን። እወ ይሰምዕ እዩ። ክብሪ ንኣምላኽ። ኣነ ደኣ ገለ ሓሳብ ገለ ሰብ ከምኡ እዩ ዝብል፣ ኣነ ከመይ ኢለ እየ ሰላም ዝበሃል ኮ ደይብለይ ዝብል ኸውን እዩ። ኣምላኽ ይመስገን። ጎይታ ግን ሰላም እዩ። ኣምላኽ ይመስገን። ብመድሓኒኻን ብምድሓንካን ተሓጎስ ተባሂሉ እዩ እሞ ኣምላኽ ይመስገን። በቃ ጽቡቕ እዩ። ክብሪ ንኣምላኽ ይኹን። ስለዚ እዚ ሰላም እዚ ኣሕዋተይ ንዓቅቦ፣ ንሓዞ፣ እግዚኣብሔር ይመስገን፣ ንጠንቀቐሉ ድማ። እግዚኣብሔር ይመስገን። ጎይታ ተቐቢልናዮ ዘለና ጎይታ፣ ጎይታ እንታይ እዩ? ጎይታ ሰላም እዩ። ኣምላኽ ይመስገን። ጎይታ ሰላም እዩ። እግዚኣብሔር ይባረኽ። ስለዚ ሰላም ንዓኹም፣ ሰላም ኣብ ቤትኩም፣ ሰላም ምሳኹም ዘበለ ኩሉ ዝተሓሓዝ። ኣምላኽ ይመስገን። ሰላም ዘይኮነ እንተሎ በዚ መዓልቲ ሰላም ክኸውን እዩ። ክብሪ ንኣምላኽ ይኹን። ካብ መን? ካብ ጎይታ ተላዕለ። ካብቲ ምንጪ ኩሉ ሰላም ዝኾነ ጎይታ ተላዕለ ሰላም ይኸውን። ክብሪ ንኣምላኽ። ስለዚ ደጊም ሰላም ይኹን። ፍስሃወ ሰላም ኢሉ ጎይታ፣ ፍስሃወ ሰላም ይኹነልኩም ኣብ ኣባይትኹም። ኣምላኽ ይመስገን። ኣብ መንጎና እውን ልክዕ ከምኡ። ክብሪ ንኣምላኽ ይኹን። ከም ቅዱሳን፣ ከም ኣሕዋት፣ ከም መዋርስቲ በቃ ናይ ሰላም ሰባት ኢና። ኣምላኽ ይመስገን። እግዚኣብሔር ይባረኽ። እሺ፣ ናብ ቃል ኣምላኽ ስለ ጸንሓና ናይ ኣምልኾ ግዜ ንኣምላኽ ነመስግን። ኣምላኽ ይመስገን። ደቅና እግዚኣብሔር ይባርከን፣ ወለዲ ድማ እግዚኣብሔር ይባርኩም። ዝያዳ ሓላፍነት ከኣ ኣለኩም ማለት እዩ። ዝያዳ ናይ ኩልና ክብሪ ንጎይታ ይኹን። ዝያዳ ንኣምላኽ ክፈልጣ፣ ንኣምላኽ ከገልግላ ድማ ናይ ነፍሲ ወከፍና ጸሎት፣ ናይ ነፍሲ ወከፍና ጻዕሪ እዩ። ኣምላኽ ይመስገን። ስለዚ በዚ ተጀሚሩ ዘሎ እግዚኣብሔር ከኣ ሓይሊ ክበን ከኣ ኣምላኽ ይመስገን። ንኣምላኽ ኩሉ ግዜ ስሌን ከኣ ነመስግን፣ ንጸሊ እውን። እግዚኣብሔር ይመስገን። ኣምላኽ ይመስገን። ናብ ቃል ኣምላኽ ክንሓልፍ ኢና። ሎማዓንቲ ብቓል ኣምላኽ ደገልግለና ፓስተር ግርማይ እዩ። ኣምላኽ ይመስገን። ካልእ ከኣ ንምግረ መንገድና ፓስተር ደኣ ብኸይዱ ገለ ከይንብል ፓስተር ገሹ እዩ ዘሎ ኣብዚ ኣኼባ ናይ ሰሜን ኣሜሪካ። ኣምላኽ ይመስገን። ሶኒ ከኣ ክምለስ እዩ። እግዚኣብሔር ይባርኩም። ናብ ቃል ኣምላኽ ክንሓልፍ ኢና። ዌልካም ፓስተር ግርማይ። ሰላም ንዓኹም፣ ሰላም ንዓኹም። ኣነ እውን እብለኩም እግዚኣብሔር ኣምላኽ ተመስገነ ይኹን። የሱስ ጎይታ እዩ። የሱስ ጎይታ እዩ። እስከ ዓው ኢልኩም የሱስ ጎይታ እዩ። ሰይጣን ርእሱ የዝረሉ እዩ ከምኡ ክንብል ከለና። እግዚኣብሔር ይመስገን። ኣነ ድማ ኣብ መንጎኹም ምህላወይ ብጣዕሚ ሕጉስ እንድየ። ኣብቲ ጎንኹም ዘሎ ሓውኹም ሓብትኹም ድማ እስኪ ኣነ ሎማዓንቲ ምሳኻ ኮይነ ንኣምላኽ ምምላኸይ ብጣዕሚ ሕጉስ እየ እስከ በልዎ። እግዚኣብሔር ይመስገን። የሱስ ጎይታ እዩ። ኣብ ማእኸል ኣሕዋት እግዚኣብሔር በረኸት ኣዚዙ ኣሎ። ንኹሉ ግዜ ዝኸውን በረኸት ተኣዚዙ ስለ ዘሎ ሱቕ ኢልና ኣይኮን ኣብዚ መጺእና ሱቕ ኢልና ኣይንምለስን ኢና። እግዚኣብሔር ክእክበና ከሎ ተኣኻኺብና ሱቕ ኢልና ተማዊቕና ክንከይድ ዘይኮነስ ኣብ መንጎና ዝሰርሖ ነገር ኣሎ። ምኽንያቱ ኣብ ማእኸል ህዝቡ መን ኣሎ? ጎይታ ኣሎ። ኣብቲ ጎይታ ዘለዎ ኸኣ እንታይ ኣሎ? ፈውሲ ኣሎ፣ ምጽንናዕ ኣሎ፣ በረኸት ኣሎ። ስለዚ ሱቕ ኢልካ ኣይመጻእኻን ሎማዓንቲ፣ ሱቕ ኢልካ ድማ ኣይትኸይድን ኢኻ። ኣነ ኣብ ኣጋጣሚ ዝበሃል ኣይኣምንን እየ፣ ገርመኩም። ሜቢ ገሌና ሓደሽቲ ሰባት ሎማዓንቲ ገለ መጺና ንኸውን እንዲና፣ በጋጣሚ ኣይመጻእኻን። ሎሚ ብዓላማ መጺኻ ኣለኻ። እግዚኣብሔር ድማ ንዓኻ ዝኸውን ነገር ኣለዎ። እግዚኣብሔር ንዓኻ ዝዓቆር ጽቡቕ ነገር ስለ ዘሎ፣ ከምቲ መቐበሊኻ እዩ። ኣነ እግዚኣብሔር ክትንክፈኒ እየ ዝብል ሰብ ዘሎ፣ ነታ ትጽበዮ ነፍሲ እግዚኣብሔር እንታይ እዩ? ሰናይ እዩ። እግዚኣብሔር ነታ እትጽበዮ፣ ሎማዓንቲ ካብ ኣምላኽ ገለ ክረክብ እየ። ከም ልማድን ከም ሃይማኖተኛታትን መጺና እንድሕር ንምለስ ኮይና ድኻም ይኮነና። ሃይማኖተኛታት ከምኡ እዮም ነይሮም፣ ይመጹ ይመላለሱ። ግን እግዚኣብሔር ከምኡ ሓንቲ መዓልቲ ዕድል ክህበና ከሎ እግዚኣብሔር ኣብ ህይወትና ኣብታ መዓልቲ እግዚኣብሔር ዝገብራ ነገር ኣሎ። ስለዚ እዛ መዓልቲ ሓዳሽ መዓልቲ እያ። እግዚኣብሔር ሓድሽ ነገር ክገብር እዩ ነታ ትኣምን ነፍሲ። እግዚኣብሔር ኩሉ ግዜ ሓድሽ ነገር ኣለዎ። ሎማዓንቲ እውን እግዚኣብሔር ጽቡቕ ነገር ኣብ ህይወትና ክገብር እግዚኣብሔር ይመስገን። ድሮ ጀማሚሩ ኣሎ። ድሮ ናይ እግዚኣብሔር ኢድ ኣብ መንጎና ንርኢ ኣለና እንዲና፣ ገና ድማ እግዚኣብሔር ክሰርሕ። ስለዚ እስከ ኣብ ጸሎት መንፈስ ክንከውን ኢና እሞ ጎይታ ሎማዓንቲ ከም ዝመጻኽዎ ኣይክምለስን እየ እስከ ንብል። ንጎይታ እስከ ንበሎ፣ ሎሚ ሱቕ ኢለ መጺአ ኣይወጽን እየ። ሃይማኖተኛታት ጥራይ እዮም መጺኦም ተሳሊሞም ዝምለሱ። ንየሱስ ክርስቶስ እቶም ግሪኻውያን መጺኦም እንታይ ኢሎሞ? ደቂ መዛሙርቱ ከይዶም ካልእ ሆሆ ክንብል ሆሳዕና ክንብል ጥራይ ኣይኮናን መጺና ዘለና፣ ንየሱስ ክንሪኦ ንደሊ ኣለና። ክንደይ ግዜ ብሰባት ሰሚዕና ንኸውን፣ እግዚኣብሔር ከምዚ ገይሩሉ፣ እግዚኣብሔር ከምዚ ገይርላ፣ እግዚኣብሔር ከምዚ ሰሪሑ፣ እግዚኣብሔር ከምዚ ገይሩ ክንበሃል። እግዚኣብሔር ድማ ንዓይ ኣቦይ እዩ፣ ንዓኻ ኣቦኻ፣ ንዓኺ ኣቦኺ። እግዚኣብሔር ድቓላ ዝበሃል ውሉድ የብሉን። ኣብ ቅድሚ እግዚኣብሔር ኩላህና ክቡራት ኢና። እግዚኣብሔር ከም ዓይኒ ብሌን ይከናኸነና። ንነፍሲ ወከፍና ድማ ጽቡቕ ንምግባር ደስ ዘብሎ ኣምላኽ እግዚኣብሔር ይመስገን። ስለዚ ብጎይታ ደስ ይበለና። ሰናይ ኣምላኽ ኣለና። እስከ ንጎይታ ድማ ሎማዓንቲ ከም ዝመጻኽዎ ክምለስ ኣይደለን እየ ጎይታ። ሃሌሉያ። ናይ እግዚኣብሔር መንፈስ ክመጽእ ከሎ ሰብ ዘይረኣዮ ይርኢ። ከምዚ ኣሕዋትና ክዝምራልና ዝጸንሓ ምድባስና ዝፈቱ፣ ምጽንናዕና ዝፈቱ፣ ምፍዋስና ዝፈቱ፣ ምብርታዕና ምሕያልና ዝፈቱ፣ ምትሳእና ዝፈቱ፣ ንጽቡቕና ዝተግህ እግዚኣብሔር። ሃሌሉያ። እዚ ኣምላኽ እዚ ሎማዓንቲ ንዓኻ ጽቡቕ ነገር ኣለዎ። ሃሌሉያ። ሼኮላዳዳባሸሊ። ኦ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። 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 ኢየሱስ ጎይታ እዩ። ዘገርም ኣምላኽ እዩ። ሼኮላ ባፋዳ ካንዳላ ላባ ሼዲዲ። ኢየሱስ ጎይታ እዩ። ሓወይ፣ ሎማዓንቲ እግዚኣብሔር ከተስኣካ ይመጽእ ኣሎ። ሓፍተይ፣ እግዚኣብሔር ከተስኣኪ ከውጽኣኪ ይመጽእ ኣሎ። ሃሌሉያ፣ ሃሌሉያ። ካብ ዝተተሓዝናዮ ነገር እግዚኣብሔር ከውጽኣና እዩ። ናብ በሪኽ ቦታ ደው ከብለና እግዚኣብሔር ይመስገን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሼኮላ ላባ ፋዳ ካንዳላ ላባ ሼዲ። እግዚኣብሔር ሰናይ እዩ ነታ ትጽበዮ ነፍሲ። እግዚኣብሔር ሰናይ እዩ ነታ ትጽበዮ ነፍሲ። እግዚኣብሔር ሰናይ እዩ ነታ ትጽበዮ ነፍሲ። ኦ ሻዳ ካንዳላ ላባ ፋዳ። ሃሌሉያ። ኣንታ መገርም መመሊስካ ኢኻ ትገርም። ኣንታ መገርም መመሊስካ ኢኻ ትገርም። ኣንታ መገርም መመሊስካ ኢኻ ትገርም። ኢየሱስ መገርም መመሊስካ ኢኻ ትገርም። ኢየሱስ መገርም መመሊስካ ኢኻ ትገርም። ኢየሱስ ወኒ ኢየሱስ መገርም መመሊስካ ኢኻ ትገርም። ኣንታ መገርም መመሊስካ ኢኻ። ሎማዓንቲ ወ ከገርመካ እዩ። ኣንታ መገርም መመሊስካ ኢኻ ተገርም፣ ኣንታ መገርም፣ መመሊስካ ኢኻ ተገርም፣ ኣንታ መደነቕ፣ መመሊስካ ኢኻ ተደንቕ፣ ኣንታ መደነቕ። ኣብ ነገርካ ኣትይዎን እወ፣ መመሊስካ ኢኻ ተደንቕ፣ ኢየሱስ መገርም፣ መመሊስካ ኢኻ ተገርም፣ ኣንታ መገርም፣ መመሊስካ ኢኻ ተገርም። ኣቦይ መገረም ወ፣ ኣቦይ መገረም፣ መመሊስካ ኢኻ ተገርም፣ ኣቦይ መገረም፣ መመሊስካ ኢኻ ተገርም። ስራሕካ መገርም፣ ተግባርካ ኩሉ ግዜ መገርም፣ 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 ኣንታ መገርም፣ መመሊስካ ኢኻ ተገርም፣ ኣንታ መገርም፣ መመሊስካ ኢኻ ተገርም። እወ ኢየሱስ፣ ኢየሱስ መገርም፣ መመሊስካ ኢኻ ተገርም። ኦ፣ መመሊስካ ኢኻ ተገርም፣ ኣቦይ መገርም፣ መመሊስካ ኢኻ ተገርም፣ ኣቦይ መገርም፣ መመሊስካ ኢኻ ተገርም። ስራሕካ መገርም፣ ተግባርካ ኩሉ ግዜ ኩሉ ሳዕ ኢኻ ተገርም። ስራሕካ ተግባርካ ተኣምራት። እወ ገባሪ ተኣምር ኢየሱስ ኢኻ። ሃሌሉያ። ሻካላላባ ፎዳ ማንዳ ሸሬ። ኢየሱስ ጎይታ ኢኻ ኣብ ነገራት ኩሉ። ኣብ ሕቶና ኩሉ ተገርም ኣምላኽ። ሃሌሉያ። ነገራት ከተጸብቕ ተገርም ጎይታ ኢኻ ንስኻ። ሃሌሉያ። ሕቶ ቁጻር ዘበለ እግዚኣብሔር ሆይ፣ ብተኣምራት እትፈትሕ፣ ሰብ ዘይረኣዮ፣ ሰብ ዘይጠመቶ፣ ንስኻ ግና ተገርም ኣምላኽ ኢኻ፣ ተደንቕ ኣምላኽ ኢኻ። ንዓኻ ዝመስል ወላ ሓደ የለን። መገረም ኢኻ ንስኻ። መገረም ኢኻ ንስኻ። ሃሌሉያ። ሃሌሉያ። መገረም ኢኻ ጎይታ ኢየሱስ። ውሻላላባ ፋካንዳላላባ ሸዴ። ኣብ ሕቶ ኩሉ ሰብ ዘይረኣዮ ኩሉ ድንቂ ነገር እትገብር እግዚኣብሔር። ሎሚ ድማ ኣነ ይጽሊ ኣለኹ። ነፍሲ ወከፍና ትርእየና፣ ትፈልጠና፣ እትዕዘበና፣ ኣብ እንታይ ኩነታት ከም ዘለና ትፈልጥ ኣቦ፣ ብየሱስ ክርስቶስ ሽም እጽሊ ኣለኹ። ምውጻእ ክኸውን፣ ናብቲ ንስኻ ዝበልካና ምውጻእ ክኸውን፣ ናብቲ ንስኻ ዝሓሰብካልና እግዚኣብሔር ሆይ ክንሰማማዕ፣ ኣብቲ ናትካ ሓሳብን ምኽርን ክንኣቱ ብቓልካ ጌርካ ብሽም የሱስ ክትዛረበና ኣነ ይጽሊ ኣለኹ። ማንም ሰብ ኣብዚ ቦታ እዚ ብኣጋጣሚ ዝመጸ የለን። ኣምላኸይ፣ ማንም መጺኡ ጥርሑ ኣይመለስ። ቃልካ ከምኡ እዩ ዝብለና፣ እቲ ካብ ኣፈይ ዝወጽእ ቃል ኣብ ዝደለኽዎ ከይዘርአ ከይፈጸመ ናባይ ክምለስኒ፣ ከምቲ ዝናብ ካብ ላዕሊ ወሪዱ ንማይ ከየጥለለ ከየተርከሰ ናባይ ዝምለስ፣ ቃልካ ሎማዓንቲ ከምኡ ይኹን። ኣብ ህይወት ነፍሲ ወከፍ 100 ይፍረ። ብሽም የሱስ ኣነ ይጽሊ ኣለኹ። ንነፍሲ ወከፍ ብቓልካ ጌርካ ከተተስእ፣ ከተበራብር፣ ከተነቓቕሕ፣ ናብ ሓሳብካ ናብ ምኽርኻ ከተእትወና ኣነ ብሽም የሱስ ይጽሊ ኣለኹ። እዚ ከይከውን ዝዋጋእ ኩሉ ምኽሪ ኣጋንንቲ በኢየሱስ ክርስቶስ ሽም ኣሰርክዎ። በኢየሱስ ክርስቶስ ሽም ወቓዕክዎ። ዝሓዘ ዘበለ ሎሚ ይለቐቕ። በኢየሱስ ክርስቶስ ይለቐቕ። ብኣገልግሎት ዝሓዘ፣ ብጥዕና ዝሓዘ ኩሉ ናይ ኣጋንንቲ ኣሰራርሓ በኢየሱስ ክርስቶስ ሽም ወቓዕክዎ ኣነ። በኢየሱስ ስም ሓሳቡ ምኽሩ ይወቓዕ። ብሽም የሱስ ህዝብኻ ይፈታሕ። ህዝብኻ ይፈታሕ። ናብ ሓሳብካ ናብ ምኽርኻ የእቶ። ብሽም የሱስ ይጽሊ ኣለኹ ኣነ። ሎሚ እግዚኣብሔር ሆይ ቃልካ ስቕ ኢልካ ኣይትሰድድን ኢኻ። ንምንታይ እዚ ቃል ኣምጺኻዮ ኣይፈልጥን። ንስኻ ግን ፈላጥ ኣምላኽ ኢኻ። ቃሉ ልኢኹ ፈወሶ። ካብ ጎዳጉዶም ድማ ኣውፅኦ። ኣብ ጉድጓድ ዘላ ነፍሲ፣ ብዝተፈላለየ ነገር ተታሒዛ ዘላ ነፍሲ እንተላ፣ ሎማዓንቲ ምውፃእ ይኹነላ። ሒዝዋ ዘሎ ኩሉ ይጥፋኣያ። ብኢየሱስ ክርስቶስ ሽም ኣነ ይጽሊ ኣለኹ። ንቃሉ ብዝስዕብ ተኣምራት የጽንዖ ነበረ ተባሂሉ ተጻሒፉ ኣሎ እሞ፣ ብሽም የሱስ ብድሕሪ ቃልካ ትሰርሖ ነገር ስለ ዘሎ ኣነ የመስግነካ ኣለኹ። ስለ ኣሕዋተይ ተመስገን፣ ስለ ህይወተይ ተመስገን። ናይዛ መዓልቲ ሰባት ጌርካና ኣብዚ ቦታ እዚ ድማ ረድኤትካ፣ ናትካ ጸጋ፣ ፍቕርኻ፣ ምሕረትካ በዚሕልና ኣለና እሞ ካባኻ ስለ ዝኾነ ክብሪ ንህበካ ኣለና። ሕጂ እውን ግዜና ንስኻ ክበረሉ። ነፍሲ ወከፍና ንስኻ ተዛረበና። ብሽም የሱስ ኣነ ይጽሊ ኣለኹ። ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። እንደገና ደው ምባለይ ብጣዕሚ ደስ ይብለኒ። እግዚኣብሔር ድማ ሰናይ እዩ። ኣሕዋትና ክዝምራ ከለዋ ኣቐድም ኣቢለንሲ፣ ያው ካብቲ ተዳልየ ዘለኹ ቃል እየን ዝዝምራ ነይረን። ከምቲ ክብላ ዝጸናሕኒ ደድሕሬኻ ክኸይድ ሰሓበኒ። ኣብ መሃልየ ከምኡ ዝብል ኣሎ ምሽ? ሽቶ ክኸይድ ደድሕሬኻስ እስኻ ንዓይ ሰሓበኒ ትብል ኣሎ። ሓንሳብ ሓንሳብ ንሕና ንጎይታ ንቕድሞ እሞ ንጎይታ ክንስሕቦ ንደሊ። ናብቲ ናህና ሓሳብ ንዓ እቶ ክንብሎ ንደሊ። እቲ ዝበለጸ ነገር ግን ጎይታ ክስሕበና ከሎ። እቲ መዝሙር እንታይ ይብል ነይሩስ፣ በቃ ኣእዳወይ ናባኻ የልዕል ኣለኹ፣ ንስኻ ባዕልኻ ሰሓበኒ፣ ናብቲ ትኸዶ ደበለ ድማ ኣነ ክኸይድ እየ፣ ፍቓደይ እዩ ኢላ እታ መዝሙር ትዝመር ነይራ። እግዚኣብሔር ይመስገን። ሎማዓንቲ እውን ከምኡ ዓይነት መልእኽቲ እዩ ዘለኒ። ኣይፈልጥን፣ ዝሓለፈ እዋን እውን ከምኡ ዓይነት መልእኽቲ እዩ ዝመጻና ነይሩ። እግዚኣብሔር ይመስገን። ካብ በዓቲ ውጻእ ድብል ነይሩ ምሽ? እግዚኣብሔር ይመስገን። ካብ በዓቲ ወጺኻ ንጎይታ ክትስዕቦ ኸኣ ኣገዳሲ እዩ። ምኽንያቱ ጎይታ ናብቲ ሓሳቡ እዩ። ኣነ ሓደ ነገር እየ ድኣምን፣ ነፍሲ ወከፍና ተጸዊዕና ዘለና ንምስሊ ወዱ ክንመስል፣ ኣብ ሓሳብ ኣምላኽ፣ ኣብ ፍቓድ ኣምላኽ ክንመላለስ ኢና ተጸዊዕና ዘለና። ሕጂ እግዚኣብሔር ድማ ኣብቲ ፍቓዱ፣ ኣብ ሓሳቡ ጠጠው ክንብል ከለና፣ እግዚኣብሔር ይመስገን፣ ኩሉ ነገር ባዕሉ እዩ ሓላፍነት ዝወስድ። ሓንሳብ ሓንሳብ ግን ካብ ፍቓዱ ውጽእ ክትብል ከለኻ ገለ ነገር ይመጽእ እሞ ሽዑ ምስ ኣምላኽ ክትጉረምርም ትጅምር። ግን ሎሚ እግዚኣብሔር ሓደ ነገር እዩ ከርእየና ዝደሊ ዘሎ። ኣብ ነፍሲ ወከፍና እግዚኣብሔር ዘቐመጦ ጽቡቕ ነገር ኣሎ። ብዙሕ ግዜ ኣስተብሂልኩምለይ ትኾኑ፣ ናብኡ ገጸ እየ ብዙሕ ኣብ ልበይ ዝቅመጥ ነገር። ኣብ ህዝቢ ኣምላኽ ክቡር ነገር ኣሎ። ኣብ ጎንኹም ዘሎ ሓውኹም ሓብትኹም ኣባኻ ጽቡቕ ነገር ኣሎ በልዎ። ከም ኣካል ክርስቶስ ቃል ኣምላኽ ከምኡ እዩ ዝብለና። እቲ ርእሲ ክርስቶስ እንዲ ኣካላቱ ድማ ንስኻትኩም ኢኹም ይብለና ኣሎ። ኣብቲ ኣካል ድማ ዘይጠቅም ወላ ሓደ የለን፣ ወላ ሓደ የለን። ኣብዚ ኣካላትና ኣይጠቅምን ኢልና እዛ ንእሽተይ እዚኣ ቆሪጽና ኣይነደርብያን ኢና። ናታ ጥቕሚ ኣለዋ። እዚ ጸጉሪ ናብዚ ዘሎ ይመስለና፣ ናቱ ጥቕሚ ኣለዎ። እሱ ጥራይ ዘይኮነ፣ ኣብ ኣካላትና ዘሎ ብዙሕ ንሕና ዘይንሪኦ ብጣዕሚ ጥቕሚ ኣለዎ። ስለዚ ብኸምኡ ክምስል ከሎ ሃዋርያ ጳውሎስ ዘይጠቅም ሰብ የለን። ዘይጠቅም ሰብ የለን። እዚ ናይ ሎሚ ሕቶ ግን እንታይ እዩ? እስኻ ትጠቅም እንዲኻ፣ ጎይታ ግን ክጥቀመልካ ይደሊ ኣሎ። እስከ ከም በሎ፣ እስኻ ትጠቅም እንዲኻ፣ ጎይታ ግን ክጥቀመልካ ይደሊ ኣሎ በሎ። እግዚኣብሔር ይመስገን። ስለዚ እግዚኣብሔር ኣባና ዘቐመጦ ጽቡቕ ነገር ንጥቕሚ ኢሉ እዩ። እግዚኣብሔር ይመስገን። እሱ ክጥቀመልና ኢሉ እዩ። ስለዚ እግዚኣብሔር ይመስገን፣ ሎማዓንቲ ዘርእየና ቃል ድማ ንሱ ክኸውን እዩ። ካብ ትንቢት ዮናስ ክንከይድ ኢና እሞ፣ ካብ ቀዳማይ ምዕራፍ ዘሎ፣ ስጋብ ቁጽሪ 5፣ ካብ 1 ስጋብ 5 ደሎ ከንብብ እየ እሞ ካብኡ ተበጊስና ክንከይድ ኢና። እግዚኣብሔር ይመስገን። እንድሕር ግዜ ረኺብና ንእሽተይ ክንጽሊ ኢና። እግዚኣብሔር ይመስገን። በዚ ቃል እዚ ትስእ ከም ዘሎ ይርድኣኒ። እግዚኣብሔር ኣብ ልበይ ነዊሕ ኣቐሚጥዎ እዚ ቃል እዚ። ስለዚ በዚ ቃል እዚ ዝትስእ ሰብ ከም ዘሎ ይኣምን። እግዚኣብሔር ይመስገን። ዋላ ሓንቲ ነብሲ ከማን እንድሕር ተሲኣ ኣነ ተዓዊተ እየ ትብል ሎማዓንቲ። እግዚኣብሔር ይመስገን። ኣብ ዮናስ ምዕራፍ 1 ካብ 1 ጀሚረ ከንብብ እየ። ንዮናስ ወዲ ኣሚታይ፣ ተንስእ እሞ ናብ ነነዌ ናብታ ዓባይ ከተማ ኪድ፣ እከዮም ናብ ቅድመይ ደይቡ እዩ እሞ ኣንጻሮም ኣውጅ ዝብል ቃል እግዚኣብሔር መጾ። ዮናስ ግና ካብ ገጽ እግዚኣብሔር ናብ ተርሲስ ክሃድም ኢሉ ተበገሰ። እዘን ዝደግመን ቃላት እንድሕር ክኢልኩም ሕዙለይ እዩ መታን ደሓር ክጠቕማና። ኣብታ መጀመርያ እንታይ ይብላል? ኣንጻሮም ኣውጅ ዝብል ቃል እግዚኣብሔር ናብ መን መጸ? ናብ ዮናስ። ዮናስ ግና ካብ ገጽ እግዚኣብሔር ናብ ተርሲስ ክሃድም ኢሉ ተበገሰ። ናብ ያፋ ከኣ ወረደ። ናብ ተርሲስ እትሓልፍ መርከብ ድማ ረኸበ። ካብ ገጽ እግዚኣብሔር ርሒቑ ምሳታቶም ናብ ተርሲስ ክኸይድ ከኣ ዋጋ ከፊሉ፣ ዋጋ ከፊሉ። ሕዙለይ፣ እሳ ዝደግሞ ደለኹ መታን ክትሕዙለይ ኢለ። ናብ ያፋ ኸዓ ወረደ ብለና ምሽ? ኣብዚኣ ኸዓ ዋጋ ከፊሉ ናብ መርከብ ኣተወ። እግዚኣብሔር ድማ ናብቲ ባሕሪ ህቦብላ ንፋስ ሰደደ። እታ መርከብ ክትስበር ክሳብ እትቐርብ ኣብቲ ባሕሪ ብርቱዕ ማዕበል ኮነ። እቶም ባሕረኛታት ድማ ፈርሁ። ነፍሲ ወከፎም ነናብ ኣምላኹ ተማህለለ። ምእንቲ ክፈኹሰሎም ከኣ ነታ ኣብታ መርከብ ዝነበረ ኣቕሓ ናብ ባሕሪ ደርበይዎ። ዮናስ ግና ናብቲ ታሕተዋይ ክፍሊ እታ መርከብ ደቂሱ ነበረ። ዮናስ ግና ናብቲ ታሕተዋይ ክፍሊ እታ መርከብ ደቂሱ ነበረ። ኣበየነይቲ ክፍሊ? ኣብ ታሕተዋይ ክፍሊ ደቂሱ ነበረ ይብለና። እግዚኣብሔር ይመስገን። ኣብዚ ሓደ ናይ ኣምላኽ ሰብ ኢና ንርኢ። እዚ ነቢ ተባሃለ ኣፍ ኣምላኽ ዝኾነ ኣብቲ እዋን እቲ እግዚኣብሔር ብኡ ገይሩ ዝዛረቦ ሰብ ዝነበረ፣ እግዚኣብሔር ድማ ንጽቡቕ ነገር ጸዊዑ ኣብቲ ምድሪ ዘቐመጦ እዩ ነይሩ። እሱ ድማ ኣፉ ክኸውን መልእኽቲ ክዛረብ። ኣብዚ እዋን እዚ ድማ እንታይ ድብሎም ዘሎ? ናብ ነነዌ ኪድ እሞ በቃ ተዛረቦም። እከዮም ብጣዕሚ ብዙሕ እዩ። ስለዚ ከምዚ ኢልካ ተዛረቦም ኢሉ እዩ ናብኦም ዝሰዶም ዘሎ። ኖርማሊ ብኣዘራርባ ሰብ እንድሕር ርኢናዮ እዞም ሰባት እዚኦም ክፉኣት እዮም ነይሮም፣ ዓልዮም ካብ ኣምላኽ ናብ ካልእ ነገር ከይዶም ነይሮም። ግን እግዚኣብሔር እንታይ እዩ ዝብሎ ዘሎ? ኪድ ነዞም ሰባት እዚኦም። ሜይቢ ሓንሳብ ሓንሳብ ንሰብ እንድሕር ከፊኡ ካብኡ ትሃድም ኢኻ። እግዚኣብሔር ግና ኩሉ ግዜ ሓንቲ ነፍሲ ክትጠፍእ ኣይደልን እዩ። ምድሓን ናቶም ስለ ዝደሊ ይሰድዎ። ኣብ ኣእምሮ ዮናስ ግና እንታይ እዩ ነይሩ? እዞም ሰባት እዚኦም ክድሕኑ ኣይግብኦምን ዝብል ነይሩ። ሓንሳብ ሓንሳብ እግዚኣብሔር ከም ኣገልጋሊ ገይሩ ከም ውሉዱ ገይሩ ከቐምጠካ ከሎ ሓደ ነገር እዩ። ነቶም እተገልግሎም ክተፍቅሮም ክትክእል ኣለካ። እንተዘይኮነ ከተገልግሎም ኣይትኽእልን ኢኻ። ኣብዚ እንድሕር ርኢናዮ ሓሳብ ኣምላኽ እንታይ እዩ ነይሩ? እግዚኣብሔር እንታይ ዝብሎ ዘሎ? ኪድ እዚ መልእኽቲ እዚ ኣቕርበሎም እዩ ዝብሎ ዘሎ። ዮናስ ከኣ እንታይ ክገብር ከሎ ንርኢ? ክሃድም ከሎ ኢና ንርኢ። እንዲያውም ከማን እቲ ዕሽነት ናይ ዮናስ ዘገርም እዩ። ከምዚ እግዚኣብሔር ኣብ ሓደ ቦታ ጥራይ ተወሰነ፣ በቃ ናብ ካልእ ክኸይድ ጥራይ ይደሊ። እግዚኣብሔር ግና ኣብ ኩሉ ህልው እዩ። ካብ ኣምላክ ክሕባእ ዝኽእል ወላ ሓደ የለን። ከም ህዝቢ ኣምላኽ ብፍላይ ድማ ከም ዳግም ተወለድና ደቂ ጎይታ ድማ እግዚኣብሔር ኣብ ኤፌሶን 2:10 እንታይ ድብል ኣሎ ሲ? ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሩ ብክርስቶስ የሱስ ዝተፈጠርና ኢሉ። ኣምላኽ ክንመላለስ ኢሉ ቀደም ዘዳለዎ ሰናይ ግብሪ፣ እግዚኣብሔር ክንመላለሰሉ ኢሉ ዘዳለዎ ነገር ኣሎ። ስለዚ እግዚኣብሔር በየን ክንመላለስ ከም ዘለና ካብ ቀደም ዝመደቦ ኣሎ። ካብኡ ውፅእ ክንብል ከለና ካብ መስመር እግዚኣብሔር እንታይ ይደልየና መስለኩም? ናብ መስመር ክመልሰና እዩ ዝደሊ። ናብ መስመር ክመልሰና ይደሊ። ሓንሳብ ሓንሳብ ከምዚ ዮናስ እግዚኣብሔር ዝፀውዖ ነገር ነይሩ ምሽ? ካብቲ መስመር ውፅእ ክብል ከሎ እግዚኣብሔር ግና ዋላ ኣብዚኣ ምሽ ኢልዎ ዮናስ ዮናስ ኪድ ክብሎ ከሎ እንደገና ኸዓ ኣብ ሳልሳይ ምዕራፍ ክደግመሉ ከሎ ንርኢና። ኪድ እዩ ዝብሎ። እግዚኣብሔር ብጣዕሚ ናይ ምሕረተኛ ሰብ እዩ። ብኣኻ ክጥቀም እንድሕር ደልዩ ዕድል። ዕድል እዩ ድህበካ ክጥቀመልካ። ኣነ ኣባኻ ዘቐመጥኩ ጽቡቕ ነገር ኣሎ እሞ ካባይ ኣይትህደም፣ ኣነ ንዓኻ ክጥቀመልካ ደሊ። እግዚኣብሔር ናይ ሰብ ድኻ ኣይኮነን። ዮናስ ተትኸይድ እኮ እግዚኣብሔር ክንደይ ዮናሳት ከልዕል ይኽእል እዩ። እግዚኣብሔር ግን ኣብ ዮናስ ዘቐመጦ ጽቡቕ ነገር ስለ ዝነበረ ክጥቀመሉ ደልዩ። ንዓ ዮናስ ወደይ ናብ መስመር ተመለስ እዩ ዝብሎ ደሎ። ዮናስ ግና ክሃድም ከሎ ንርኢ። ኣብ ሮሜ 8ይ ምዕራፍ እዚ እንታይ ዝብል ኣሎ? ቁጽሪ 29ን 30ን፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንዓታቶም ከኣ ጸውዖም። ነቶም ዝጸውዖም ንዓታቶም ድማ ኣጽደቖም። ነቶም ዘጽደቖም ንዓታቶም ድማ። መገዲ ኣምላኽ ከምዚ እዩ። ናብ ክብሪ ከእትወካ እዩ ዝደሊ። ንምስሊ ወዱ ኣብዚ ምድሪ ክትመስል ገይሩ። እንታይ ማለት እዩ? ክንዲ የሱስ ኣብዚ ቦታ እዚ ኣነ ኮይነ ንክርስቶስ ኣኽቢረ ክሓልፍ መታን። ከምኡ እግዚኣብሔር ኣነ ንክርስቶስ መሲለ ኣብዛ ምድሪ እዚኣ ንብዙሓት ንድሕነት ክኸውን። ዮናስ ከምኡ ተጸዊዑ ናብ ኣምላኽ ክመልሶም ከም ወንጌላዊ ኪድ ንገሮም ተባሂሉ። ኣብዚ ሓድሽ ኪዳን ድማ ነፍሲ ወከፍና ተጸዋዕናሉ ዓላማ እንተሃለወ ንኸምኡ እዩ። በቃ ኣባኻ ዘቐመጡ ጽቡቕ ነገር ስለ ዘሎ፣ ዝጠቅም ነገር ኣባኻ ኣቐሚጡ ስለ ዘሎ፣ ብኣኻ እዩ ክጥቀም ዝደሊ። ሓንሳብ ሓንሳብ እንታይ ኢና ንብል? "ኦ፣ ክስቶ ይግበሮ፣ ክስቶ ትግበሮ" እንዲና ንብል። ሎሚ ግን መልእኽተይ እንታይ? እግዚኣብሔር ብኣኻ ገይሩ ክገብር ይደሊ ኣሎ። እግዚኣብሔር ግን ብኣኺ ገይሩ ክገብር ይደሊ ኣሎ። ኣባኺ ዘሎ ጽቡቕ ነገር ኣይጠቅምን ኢልኩ ክድርብዮ ደይኮነሲ፣ ናብ መስመር ክትምለሲ። ምስሊ ወዱ ሒዝኪ፣ ምስሊ ወዱ ሒዝካ ንእግዚኣብሔር ኣኽቢርካ ኣብቲ ምድሪ እዚ ክትሓልፍ። ክጠፍእ ሓሲቡ ዮናስ ምሽ? ክገርመኩም ኣብ ቤት ኣምላኽ ክልተ ዓይነት ሰባት ኣለዉ። ኣክቹዋሊ ሰለስተ እንድዮም ክኾኑ ደሎ፣ ግን ካብቲ መስመር ዝወፁ ግን ክልተ እዮም። ሓደ ኣብ ሉቃስ መበል 15 ምዕራፍ እንድሕር ርኢናዮም ሲ ብዛዕባ እቲ ክልተ ውሉድ ዝነበርዎ ሰብኣይ ነይሩ ምሽ? እቲ ሓደ ብፅዒተይ ሃበኒ ኢሉ፣ ካብ ቤት ኣቦኡ ከይዱ ወፂኡ ምሽ? ካብ ኣቦኡ ሓሳብ ወፂኡ፣ ካብ ምኽሪ ኣቦኡ ወፂኡ፣ ኣነ ከም ድላየ ክኸይድ እየ ኢሉ ከይዱ ይብለና። እቲ ሓደ ኸዓ፣ እቲ ዓቢ ኸዓ ተሪፉ ነይሩ ኣብቲ ቤቱ። ክገርመኩም ክልቲኦም እዮም ካብቲ ሓሳብ ኣቦኦም ወፂኦም ነይሮም። እቲ ሓደ ዘፍለጠ በቃ ምሽ ኣሎ፣ ኣፍሊጡ ካብ ቤት ኣቦኡ ሃዲሙ ወፂኡ። እቲ ሓደ ኸዓ ኣብ ቤት ኣቦኡ ከሎ ኸዓ ጠፊኡ ነይሩ። ምኽንያቱ ሓዉ ክምለስ ከሎ እንታይ ኢና ንሪኦ? ደስ ክብሎ ከሎ እዩ ንሪኦ ኢና። ንምንታይ ተመሊሱ ከምዚ ገይሩ፣ ከምዚ ገይሩ? እቲ ኣቦኡ ኣብኡ ንዕኡ ዘቐመጠሉ ክቡር ነገር ዝሃቦ ነገር ረሲዕዎ። ኣነ እዚ ኩሉ ከምዚ እናገበርኩ ከለኹ ንእሽተይ ነገር ኣይተገበረለይን። ነዚ ግን ከምዚ ኣጥፊኡ ከምዚ ኣቦኡ እንታይ ኢልዎ ሽዑ? እቲ ዘለኒ ኩሉ ናይ መን እዩ? ናትካ እዩ። ሪኹሞ? ዝጠቅም ነገር፣ ክቡር ነገር ከለዎ ንሱ ግን ኣይሪኦን እዩ ነይሩ። እቲ ናይ ኣቦኡ ናቱ ምዃኑ ኣይፈልጥን ነይሩ። ኣቦኡ ኣብኡ ጽቡቕ ነገር ዝሃቦ ነገር ከም ዘለዎ ኣይፈልጥን ነይሩ። ሓንሳብ ሓንሳብ ኣብ ቤት ኣምላኽ ኮይና ከምኡ ንብል ኢና። እግዚኣብሔር ኣባና ዘቐመጦ ዝሃበና ጽቡቕ ነገር፣ ዝጠቅም ነገር ከሎ ከም ዘይተቐበልና፣ ከም ዘይንጠቅም እሞ ኸዓ ብኻልእ ዘይጠቅም ነገር ኢና። እግዚኣብሔር ሎሚ ናብ ልብና ክመልሰና ይደሊ ኣሎ። ኣብ ሉቃስ እቲ ኣብኡ እሹ እንታይ ይብለናስ? ሉቃስ ክዛረብ ከሎ ሽዑ እንታይ ኢሉ? እቲ ውሉድ እቲ ናብ ምንታይ ተመለሰ ይብለና? ናብ ልቡ ተመለሰ። ምምላስ ናብ ሓሳብ ኣምላኽ፣ ናብቲ እግዚኣብሔር ዝደልዮ ነገር ክትምለስ ከለኻ፣ ብዙሕ ዘበላሸኻዮ ዋላ እግዚኣብሔር የዕርዮ። ረሳሕ ክዳን ዝነበረ ሓድሽ ክዳን ግበርሉ፣ ኪዳኑ ሕድሶ ኢሉ እንደገና እግዚኣብሔር ከምዚ ዓይነት ኩሉ ግዜ ከምዚ ኢሉ ዝጽበ። ሎሚ እቲ ዝጠቅም ነገር ኣባኻ ዘሎ ሓንሳብ ሓንሳብ ካብቶም ክልተ ሰባት ክንከውን ንኽእል፣ ወይ ከዓ ኣብ ቤት ኣምላኽ ሃሊና እቲ እግዚኣብሔር ዝጥቀመልና እንተኾይኑ ከዓ ክብሪ ንጎይታ። እግዚኣብሔር እንታይ ይደሊ ኣሎ መስለኩም? ኣባና ዝጠቅም ነገር ኣሎ። እቲ ኣባና ዝጠቅም ዘሎ ድማ እግዚኣብሔር ክጥቀመሉ ይደሊ ኣሎ። ስለዚ ሓንሳብ ሓንሳብ ንሕና ኣይኮናን ንእግዚኣብሔር ነማኽሮ። ከምዚ ዮናስ ኖ፣ እዚኦም ክድሕኑ የብሎምን። ንሕና ኣብቲ ሓሳብ ኣምላኽ እኮ ምኽርኽን ክንውስኽ፣ ሓሳብ ክንውስኽ ኣይተጸዋዕናን። ነቲ ሓሳብ ኣምላኽ ግን ከነፈጽም ኢና ተጸዊዕና። ሓንሳብ ሓንሳብ ከምኡ ኢና ንገብር። ወይ ድማ ኣብቲ ዘይናህና እዋን ድሕር ርኢና፣ I don't know፣ ሕጂ ብዙሕ ናይ መጽሓፍ ቅዱስ መጽናዕቲ ክዛረቡ ከለዉ እቶም ሰብ ነነዌ ንእስራኤላውያን ነቶም ዓሌት ናይ ዮናስ ብዙሕ ሕማቕ ከም ዝገበርዎም እዮም ዝዛረቡ። ናብ ካልእ ኣምልኾ ዝኣተዉ ብዙሕ ሕማቕ ዝገበሩ። ሕጂ ኣብ ኣእምሮ ዮናስ እንታይ ተሳኢሎም ኣለዉ እዚኦም? በቃ ብጽልኢ ተሳኢሉ ኣሎ። በቃ እዚኣቶም ከም ዝተዝወርዶም፣ ከም ዝተዝወርዶም ዝብል ሕሰብዎ። ዮናስ ዝኣክል ከምኡ ካብ በለቶም ካልኦት ደኣ ክንደይ ክብሉ እዮም? ወይ ድማ ንካልኦት እውን ከሐጉስ ኢሉ ክኸውን ይኽእል እዩ። ሕጂ እቲ ዘድሊ ግን እንታይ ይመስለኩም? ንሕና ከመይ ንርኢ ዘይኮነስ እግዚኣብሔር ከመይ ይርኢ? ብዓይኒ እግዚኣብሔር ክንርኢ ኣለና። ብዓይኒ ስጋ እንድሕር ሪኡ፣ በቃ እዚኦም ክጠፍኡ ኣለዎም፣ እዚኦም ደኣ ክፉኣት እንዲዮም፣ እዚ ኣብ ቤት ኣምላክ ክመጽእ የብሉን፣ እዚኣ ከምዚ ክትከውን፣ ብዙሕ ግዜ ከምኡ ኢና ንብል። ኖ፣ ኖ፣ ኖ። ብዓይኒ ኣምላክ ክትርኢ ከለኻ እግዚኣብሔር ሓንቲ ነፍሲ ክትጠፍእ ኣይደለን እዩ። ኩሉ ክድሕን ዝደሊ ኣምላኽ እዩ። ስለዚ ንዓኻ ኸዓ ዕድል ይድህበካ፣ ክጥቀመልካ ይደሊ ኣሎ። ዮናስ ዓቢ ዕድል ተዋሂቦ ነይሩ። እንዲያውም ከማን ክገርመኩም፣ ኩሉ ግዜ ካብ ሓሳብ ኣምላኽ ክትወፅእ ከለኻ ዳንቆልቀልካ፣ ዳንቆልቀልካ፣ ዳንቆልቀልካ ኢኻ ትኸይድ። ኤልያስ እንታይ ዝብለና መስለኩም? ምሽ ወረድ ካብታ ዝነበራ ከተማ ናበይ ወረደ ብለና? ናብ ያፋ ኸዓ እንታይ ገበረ? ወረደ ዝብል ኣሎ። እታ ወረደ፣ ወረደ ትብል ዘላ ሓዙለይ። ናብ ያፋ ወረደ። ካብ ሽዑ ኸ ናበይ ከይዱ? ካብቲ ዝነበረ መሬትካ ናበይ ከይዱ ኸዓ? ናብታ መርከብ ወረደ። ኣብታ መርከብ ከዓ ጥራይ ኮነን ተሪፉ ከዓ። ኣብታ መርከብ ከዓ ናበይ? ናብቲ ታሕተዋይ ክፍሊ ከዓ ወረደ። ኣብኡ ከዓ ኣይተረፈን። ደሓር ከ ናበይ ወረደ? ናብቲ መዓሙቕ ቀላይ ከዓ ወረደ። ኣብኡ ከዓ ኣይተረፈን። ናብ መዓሙቕ ከዓ ናይ ከብዲ ዓሳ ከመይ ንሱ ከዓ ወረደ። ዳንቆልቀልካ፣ ዳንቆልቆልካ ንታሕቲ ኢኻ ትወርድ። ሓንሳብ ሓንሳብ ዝተዓወትና እዩ ዝመስለና። ካብ ሓሳብ ኣምላኽ ሃዲምካ ወፂኻ፣ እቲ እግዚኣብሔር ኣባኻ ዘቐመጦ ነገር ኣሊኻ ካልእ ነገር ክትገብር። ምክንያቱ ኣብ ናይ ዮናስ ሓሳብ እንታይ ኢና ንርኢ ዘለና? ስጋዊ ነገር ከም ዝዓብለለ ኢና ንርኢ ዘለና። እዞም ሰባት እዚኦም ክድሕኑ የብሎምን፣ እዞም ሰባት እዚኦም ከምዚ ክረኽቡ የብሎምን ዝብል በቃ ኣብ ኣእምሮ ሰይጣን ዘቐመጦ ዝዘርኦ ነገር እዩ ዘእንግድ ነይሩ። ሎሚ ንሓሳብ ኣምላኽ ነእንግድ ክንከውን ይደልየና ኣሎ እግዚኣብሔር። ሓሳብ ኣምላኽ ከዓ ሰናይ እዩ። ንስኻ ንምድሓን ክትከውን፣ ንስኺ ብርሃን ክወፅእ ከተድምቂ፣ ጨው ኮንካ ክትምቅር፣ ንኻልኦት ድማ ንጣዕሚ ክትከውን እግዚኣብሔር ነዚ ጸዊዕና። ድሕሪ ናይ ኣብታ መርከብ ከለዉ ሓደ ነገር እዩ ኮይኑ ነይሩ። እቲ ዝኾነ ነገር እንታይ እዩ? በቃ እግዚኣብሔር እንታይ ሰደደ እዩ ዝብለና? ማዕበል ሰደደ። ምሽቶ ማዕበል ሰደደ፣ ክናወፅ ጀሚሩ። ኣይርድኦን ነይሩ እምበር ክገርመኩም እግዚኣብሔር ሲ ይደልዮ ከም ዝነበረ ተራእየ። በቃ ፈሊጡ ኣብቲኣ ኸዓ ኣብ ታሕቲ ከይዱ ኸዓ ዋላ ክትናወፅ ኮላ እንታይ ገይሩ ነበረ ብለና? ደቂሱ ነይሩ። ደቂሱ ነይሩ። እቶም ካልኦት ኩሎም ክናወፁ ከለዉ በቃ ማዕበል ኮይኑ፣ ኣንታ ደቃሲ ስጋብ ዝብልዎ ኮይኑ፣ ኣንታ ደቃሲ እንታይ ትገብር ኣለኻ ኣብዚ? Maybe እቲ ናትካ ኣምላኽ እንተሰምዐ እስከ ንስኻ ኸዓ ከምዚ ኸማና ተማህለል ጸሊ ክብልዎ ከሎ ንርኢ። ሽዑ እሱ ዕጫ ምስ ኣውደቐ ናብኡ ምስ መጸት፣ እወ ብሰንከይ እዩ ክብሎም ከሎ ንርኢ። ክገርመኩም ኣብዚ እዋን እዚ ከሎ ኸማን ኣብኡ ዝጠቅም ነገር ስለ ዝነበረ፣ ክገርመኩም ኣብታ ሰዓት እቲኣቶም ኣብታ መርከብ ዝነበሩ ካልኦት ዋላ እንታይ ክገብሩ ከለዉ ንርኢ ይመስለኩም? ትሕት ኢልና እንድሕር ርኢናሲ ቁጥሪ 16፣ ሽዑ ንዮናስ ምስ ደርበይዎ ናብቲ ባሕሪ፣ እቲ ማዕበል እንታይ ኮነ ይብለና? ሃደአ ይብለና። እቲ ባሕሪ ሃደአ። ቁጥሪ 16 ሽዑ እንታይ ይብል? እቶም ሰባት ከዓ ንእግዚኣብሔር ሰውእሉን መብጽዓ እውን ተማባጽዑ ይብለና። ንኻልእ እኳ እዮም ዘምልኹ ነይሮም፣ ምሽ? እሳቶም ካልእ ኣማልኽቲ ዝነበርዎ ኢድ እግዚኣብሔር ሪኦም ኣብቲ እዋን እንታይ ክገብሩ ከለዉ ንርኢ። ናብ ኣምላኽ ገጾም ክምለሱ ከለዉ ንርኢ። ሺፍት ክገብሩ ከለዉ ብመን እዩ ከዓ ዝገብር ዘሎ? እግዚኣብሔር ናይ ክስቶ ኣምላኽ፣ ናይ ዮናስ ኣምላኽ ተባሂሉ እዩ። ናይ ዮናስ ኣምላኽ ናይ ብሓቂ ኣምላኽ እዩ። ክስዋኣሉ ዝግባእ እዚ ኣምላኽ እዚ ኢሎም ንእግዚኣብሔር ክስውኡሉ ጅምሩ። ንሕና ንኣምላኽ ጠጠው ክንብል ከለና ሰባት ይምለሱ። ኣብዚ እዋን እዚ እንድሕር ርኢናዮ ንዮናስ ክጥቀመሉ ስለ ዝደልዩ ዝነበረ ገና ክሰርሕ ከሎ እናረኣየ ዮናስ ግና ገና ኣይተመለሰን። ደርብዩኒ ንዓይ ኢልዎ። ገና እንታይ ክሃድም ጥራይ ደልዩ እምበር ክምለስ ኣይደለየን። ክምለስ ኣይደለየን። ደሓር ግን ታሕቲ ምስ ተደርበየ ኸዓ ቤት ማእሰርቲ ኸዓ ተዳልዩሉ ኣብኡ ኸዓ። ኣብቲ መዓሙቕ ከብዲ ዓሳ ኣትዩ ኸዓ እንታይ ክገብር ከሎ ኢና ንርኢ? ክጽሊ ከሎ ንእግዚኣብሔር ድማ ክናሳሕ ከሎ ንርኢ። ምሕረተኛ ኣምላኽ ምዃንካ ኢሉ ምሕረት ክሓትት ከሎ ንርኢ። ሽዑ እቲ ዓሳ እንታይ ገበሮ ይብለና? ተፍኦ ይብለና። ናብ መስመር ምስ ተመለሰ፣ ናብ ሓሳብ ኣምላኽ ምስ ተመለሰ እንታይ ገበሮ? ተፍኦ። ሽዑ እንደገና ኸዓ እግዚኣብሔር እንታይ ኢልዎ? ኦኬ፣ ናብቲ ድሩቕ ምድሪ ምስ ተፍኦ እግዚኣብሔር ካልኣይ ግዜ እንታይ ክብሎ ከሎ ንርኢ? ኪድ ንነነዌ ተዛረብ፣ መልእኽተይ ናብ ሓሳብ እቶ፣ ናብ ናተይ ሓሳብ እቶ ክብሎ ከሎ ንርኢ። ከይዱ ክዛረብ ከሎ እቶም ሰባት ልቦም ተረቲዖም ናብ ኣምላኽ ክምለሱ ከለዉ ንርኢ። ሓንሳብ ሓንሳብ ንእግዚኣብሔር እስካብ ክንድዚ ኢና ካብ ሓሳቡ ንወፅእ። ወይ ድማ እንታይ ይመስለና? እግዚኣብሔር ሰብ ከም ዘይብሉ፣ ምሻሎ ዮናስ እሱ እንድሕር ተዘይተዛሪቡ ካልእ መዛረቢ ከም ዘይብሉ በቃ። ኖ፣ ኣብ እዋን ምሽ ኤልያስ ከምኡ ዝበለሉ እዋን ነይሩ ምሽ? ኤልያስ ምሽቶ ኣነ በይነይ እየ ተሪፈ ክብል ከሎ ንርኢ ኢና ምሽ? ኣብ ፍርሓት ምስ ኣተወ ኖ፣ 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 ኖ ኢልዎ። ኣብ ቀዳማይ ነገስት 19:14 እንታይ ክብል ከሎ ንርኢ? ንሱ ኸዓ ደቂ እስራኤል ኪዳንካ ሓዲጎም፣ ንመሰዊታትካ ድማ ኣፍሪሶም፣ ንነቢያትካ እውን ብሴፍ ቀቲሎምዎም እዮም እሞ፣ ስለ እግዚኣብሔር ኣምላኽ ሰራዊት ቅንኣት ቀኒኤ ኣለኹ። ኣነ ኸዓ በይነይ እየ ተሪፈ ዘለኹ፣ ንነፍሰይ ድማ ክወስድዋ ይደልይዋ ኣለዉ በለ። እንድሕር ርኢና ኣብዚ ንነፍሰይ ክወስድዋ ይደልዩ ኣለዉ፣ ኣነ በይነይ ተሪፈ ኢሉ። ሽዑ ትሕት ኢሉ 15 እንታይ ኢልዎ? እግዚኣብሔር ከኣ ዋላ ኣብቲ ፍርሓት ከሎ እዋን ኣነ በይነይ እንደ ተሪፈ ክብል ከሎ እንታይ ኢልዎ? እግዚኣብሔር ከኣ ኪድ ብበረኻ ደማስቆ ኣቢልካ በታ ዝመጻኻያ መገዲ ተመለስ፣ ኣብኣ ምስ መጻኻ ድማ ንሃዛኤል ኣብ ሶርያ ክነግስ ቅብኣዮ፣ ንየሁ ወዲ ኒምሽ ከኣ ኣብ እስራኤል ክነግስ ቅብኣዮ፣ ንኤልሳዕ ወዲ ሻፋጥ በዓል ኤቤል ሜሆላ ድማ ኣብ ክንዳኻ ነቢይ ክኸውን ቅብኣዮ። ክኸውን ከኣ እዩ፣ እቲ ካብ ሴፍ ሃዛኤል ዝሞለቐ የሆ ክቐትሎ እዩ። እቲ ካብ ሴፍ የሁ ዝሞለቐ ድማ ኤልሳዕ ክቐትሎ እዩ። ኣነ ግና ንበዓል ዘይተንበርክኻሉ ኩለን ኣብራኽን ዘይሰዓሙ ኩሉ ኣፍን ኣብ እስራኤል 7000 ሰብ ንኣይ ከተርፍ እየ በለ። ኣብዚ እንድሕር ርኢና ኣነ በይነይ ክብል ከሎ እግዚኣብሔር ኣለዉ ንብል ነይሩ። ግን እንታይ ኢልዎ ነይሩ? ብኣኻ ግን ዝሰርሖ ነገር ኣለኒ። እስኻ እንታይ ኢልዎ? ኣባኻ ዘቐመጥክዎ ጽቡቕ ነገር ስለ ዘለዉ ነዞም ሰባት እዚኦም እንታይ ክትገብረለይ ኢኻ እስኻ? ክትቀብኣለይ ኢኻ ኢልዎ። እተን ምስ ሰን ስርሐን ምስ ሰርሐ እዩ ኤልሳዕ ክፋኖ ከሎ ንሪኦ። እግዚኣብሔር ኣባኻ ኣባኺ ዘቐመጦ ብኣኻ ክሰርሖ ዝደለየ ሓንሳብ ሓንሳብ ብኣኻ ክሰርሖ ይደሊ። ኣባኻ ዘቐመጦ ዝጠቅም ነገር ስለ ዘሎ ንዓኻ ክጥቀመልካ ይደሊ። ንኤልሳዕ እኮ ሽዑ ክወስዶ ምኸኣለ ነይሩ። ንኤልያስ ክወስዶ ምኸኣለ ነይሩ። በዓል ኤልሳዕ ብዕጽፊ ቅብኣት ተለዓሉ እኮ ኣብኡ ነይሮም እዮም። ከልዕሎም ምኸኣለ። ግን እግዚኣብሔር ብኤልያስ ክገብሮ ዝደለየ ብኤልያስ እዩ ዝገብሮ። እግዚኣብሔር ብኣኻ ክገብሮ ዝደለየ ብኣኻ ክገብሮ ይደሊ። እግዚኣብሔር ብኣኺ ክገብሮ ዝደሊ ብኣኺ ይገብሮ። ሓንሳብ ሓንሳብ እንታይ ንኸውን መስለኩም? በቃ ካብ ኮምፎርት ዞን ክንወፅእ ኣይንደልን ኢና። ኣብ ሓሳብ ኣምላክ ክንኣቱ ኣይንደልን ኢና። ተፀረፉኒ፣ ከተበሉኒ፣ ብዙሕ ነገር ንዮናስ ከምኡ ብዙሕ ኣጋጢሞ ክኸውን። ኣነ ከይደ እንድሕር ከምዚ ኢለ ደኣ ደሓር መን ክቕበለኒ? ንህዝብና ከምዚ ዝገበሩ ኢሉ እኮ ናብ ብዙሕ ነገር ኣትዩ ክኸውን ይኽእል እዩ። ብዘየገድስ ምስ ኣምላኽ ምስምማዕ ይሕሸካ። ኣስቴርሲ ምሽ ዶ ህዝባ ክጠፍእ ከሎ ኣብ ቤት ንጉስ ንግስቲ ኮይና ኣትያ ክነሳ፣ ሽዑ እንታይ ኢላቶ? ማርዶካይ ናብቲ ንጉስ እተዊ፣ ህዝብና ይጠፍእ ኣሎ፣ ከምዚ ግበሪ ክብላ ከሎ ሽዑ እንታይ ኢላቶ? ኖ፣ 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 ከምዚ ክገብር ኣይክእልን እየ። ብዘይ ፍቓድ እቲ ንጉስ ናብ ንጉስ ዝኣተወ እንታይ ይኸውን ኢላቶ? ሞት ይመውት እዩ። ስለዚ ኣነ እንድሕር ኣትየ ክመውት እየ። ስለዚ ይትረፈኒ። ከምኡ ኸ ኢላቶ። እሱ ግን እንታይ ኢልዋ? ኣብ ኣስቴር ራብዓይ ምዕራፍ 13 እንታይ ኢሉ ሲ? ማርዶካይ ድማ ንኣስቴር መሊሶም ከምዚ ክብልዋ ለመኑ። ኣብ ቤት ንጉስ ስለ ዘለኺ ካብ ኩሎም ኣይሁድ ተፈሊኺ ንበይንኺ እድሕን እየ ኢልኪ ብልብኺ ኣይትሕሰቢ። በዚ ግዜ እዚ ስቕ እንተበልክስ ንኣይሁድን ሓገዝን ሓራን ካብ ካልእ ቦታ ክመጽእ እዩ። ካብ ካልእ ቦታ ሱቕ ተልኪ ንስኺ እዩ ዝብላ ዘሎ። በዚ ግዜ እዚ ስቕ እንተበልክስ ንኣይሁድ ሓገዝን ሓራን ካብ ካልእ ቦታ ክመጽእ እዩ። ንስኽን ቤት ኣቦኽን ግና ክትጠፍኢ ኢኹም። ንስኺ ከምዚ ንዝበለ እዋን ናብ መንግስቲ መጺኺ እንተኾንኪ መን ይፈልጥ? እንታይ ይፈልጥ እግዚኣብሔር ነዛ ሰዓት እዚኣ ኣብኡ ኣቐሚጡ ክትሃለወ። ሓወየ ሓብተየ እንታይ ይፈልጥ? ኣብዛ ምድሪ እዚኣ ኣምጺካ ደሎ እግዚኣብሔር ክጥቀመካ ተኾነ። ግን ሓንሳብ ሓንሳብ ገንዘብ ንምእካብ ኣእምሮና ካብኡ ነውፅኦ ኣሕዋተይ። ጽቡቕ እንዲ ንሱ ንሕና ብክርስቶስ የሱስ ሓደሽቲ ፍጥረት ዝኾንና ሰማያዊ ነገር ክንሓስብ ኣለና። እግዚኣብሔር ኣብዚ ምድሪ እዚ ብኣና ክጥቀም እምበር ገንዘብ ክንምእርር መጺና እንተኾይንና ክንከስር ኢና። እግዚኣብሔር ንዓቢ ነገር ጸዊዕና ኣሎ። ንክቡር ነገር ጸዊዕና ኣሎ። ነዚ ኢና ጠጠው ክንብል ዘለና። ከምኡ ኢልዋ። ሕጂ ስኺ ፈሪሕኪ ሱቕ እንተበልኪ እግዚኣብሔር ንዓኺ እዛ ቦታ እዚኣ ኣቐሚጥኪ ኣሎ፣ ብኣኺ ክጥቀም ስለ ዝደለየ። ክቡር ነገር ኣባኺ ኣቐሚጡስ ብኣኺ ክጥቀም ደልዩ ኣሎ እግዚኣብሔር። ሕራይ ተልኪ ህዝብኺ ከተድሕኒ ኢኺ። እምቢ ተልኪ ግን እግዚኣብሔር ምድሓን ካበይ ከምጽእ እዩ? ካብ ካልእ ከምጽእ እዩ። ኣባኻ ጽቡቕ ነገር ኣሎ። ሕራይ ምባል ኣይሸና። እግዚኣብሔር ክጥቀመልና፣ እግዚኣብሔር ብኣና ገይሩ ክሰርሕ። ሸለል ኣይንበሎ። ኣብ ውሽጥና ዘሎ ክቡር ነገር እግዚኣብሔር ዘቐመጦ ብጣዕሚ፣ ብፍላይ እዚ ዓዲ ንብዙሓት ሰባት ይውሕጥ ኣሎ። ብዙሕ ጸጋ ዘለና ሰባት ኣለና። ብዙሕ እግዚኣብሔር ኣባና ክቡር ነገር ዘቐመጦ ኣሎ። ሰይጣን በብሓደ እንዳጸሞቐ ይቐትለካ። ከምዚ ናይ ኣስቴር ዝብላ ዘሎ ግና ንከምዚ ኩነታት ኣምጺእካ እንተሃለወ፣ ንብዙሓት ንድሕነት ክትከውን፣ ኣብ ጸልማት ዘለዉ ንኸተውጽእ ኣምጺእካ እንተኾነ፣ እንታይ ትፈልጥ? ስለዚ እዚ ምስ ተዛረባ ኣስቴር፣ በቃ ዋላ ይሙት ኢላ ናብቲ ንጉስ ኣተወት። ኩሉ ግዜ ኣብ ሓሳብ ኣምላኽ፣ ምኽሪ ኣምላኽ ክትሰማማዕ ከለኻ ነገራት ይጽብቕ እዩ። እቲ ንጉስ ኣይቀተላን፣ እንዲያውም ሞገስ ተዋህባ። ሃሌሉያ። ምስ ኣምላኽ ክትሰማማዕ ከለኻ ናብ ዓሚቕ እንዳወረድካ ኣይትኸይድን ኢኻ። ናብ በረኽቲ እናደየብካ ኢኻ ትኸይድ። እግዚኣብሔር እናወላዓካ፣ እናወቀብካ፣ እናጸበቕካ ኢኻ ትኸይድ። ኣብዚ ናይ መጨረሽታ ዘመን፣ ጸልማት ኣብ ዘጎልበቦ ዘመን፣ እግዚኣብሔር ብርሃንና ክደምቕ ጸዊዕና ኣሎ። ነዚ ስለ ተጸዋዕና፣ ኣባኻ ዝጠቅም ነገር ስለ ዘሎ፣ እግዚኣብሔር ክጥቀመልካ ይደሊ ኣሎ። እግዚኣብሔር ክጥቀመልኪ ይደሊ ኣሎ። እንዲያውም ከማን ክገርመኩም ሲ፣ ዮናስ ሲ ካብ ኣምላኽ ክሃድም ኢሉስ እንታይ ከፈለ ይብለና? ዋጋ ከፈለ ይብለና። ሰብ ስጋብ ክንድዚ እዩ ካብ ኣምላኽ ክሃድም፣ ካብ ኣምላኽ ክፍለ፣ ካብ ሓሳብ ኣምላኽ ክፍለ ከማን እቲ በቃ ክኸፍሎ ዝግብኦ ዋጋ ከማን ይኸፍል። እግዚኣብሔር ንዕኡ ክጥቀመልና ግን ንሕና ክንከፍሎ ዘለና ነገር፣ ክርስቶስ የሱስ ዋጋ ከፊሉ ኣባና ዝቐመጦ ጸጋ ኣሎ። ካባና ዝደሊ ግን በቃ ኣብቲ መስመር ክንኣቱ፣ እሱ እግዚኣብሔር ክጥቀመልካ ድሕር ኮይኑ ንስኻ እትኸፍሎ ዋጋ ወላ ሓደ የለን። ክርስቶስ ኣብ መስቀል ዋጋ ከፊሉ ወዲእዎ። እዚ ክሓስብ ከለኹስ መን ዘኪረ? ሙሴ ዘኪረ። ሙሴ ኣብ ሓሳብ ኣምላኽ ዝነበረ፣ እግዚኣብሔር ብኡ ገይሩ ክጥቀም ደልዩ ነይሩ። ካብ መጀመርያ ጀሚሩ እንድሕር ርኢናዮ፣ ኣዲኡ እንታይ ገይራቶ እዩ ዝብለና? በቃ፣ ምሽ ኣብቲ ዘንቢል ገይራ ኣብቲ ባሕሪ፣ ኣብቲ ውሕጅ ምስ ኣእተወቶ፣ ሽዑ ሓፍቱ ገይራ ጓል ፈርዖን ረኺባቶ። እንታይ እያ ኢላ ጓል ፈርዖን ነይራ? በቃ፣ ነታ ሓፍቱ ናብ ኣዲኣ ክሰዳ ኮላ እንታይ ኢላቶ ነይራ? በቃ፣ ነዚ ውሉድ እዚ፣ ነዚ ቆልዓ እዚ የዕብለይ፣ ኣነ ኸኣ ክኸፍለኪ እየ ኢላታ። ክገርመኩም፣ ሙሴ ክዓቢ መን ዋጋ ከፊሉሉ? ፈርዖን። ፈርዖን ዋጋ ዝኸፍል ነይሩ። ናይ ፈርዖን መንግስቲ እንታይ ትገብር ነይራ? ምሽቶ ስታ እኮ ዕብያቱ በቃ። እንዲያውም ከማን ክዓቢ ከሎ ብእምነት ዓበየ ዝብለና። ክዓቢ ከሎ ንኣምላኽ ኣቦኡ እናፈለጠ ዓበየ። እሱ ግን ኣይኮነን ዋጋ ዝኸፍል ነይሩ። ንእግዚኣብሔር ጠጠው ተልካ እግዚኣብሔር ካልኦት ዋጋ ክኸፍሉ ክገብረልካ እዩ። ንጸላኢ ዋጋ ክኸፍል ክገብሮ ክእል እግዚኣብሔር። ንኣምላኽ ጠጠው ምባል። እግዚኣብሔር ንፈርዖን ንህዝቡ ካብኡ ዘምልጥ፣ እሱ ግን ዋጋ ክፍል ነይሩ። ኣይፈለጠን ጸላኢ። ፈርዖን ኣይፈለጠን፣ ግን እቲ ዘዕብዮ ዘሎ ግን ጽባሕ ንግሆ ተሲኡ እግዚኣብሔር ብኡ ገይሩ ዓወት ከም ዝህቦ ኣይፈለጠን ነይሩ። ኣብ እብራውያን ኣላ ብዛዕባ ሙሴ ተዛረበት። ኣብ እብራውያን 11 እንድሕር ርኢና ኣንቢብናዮ ቁጽሪ 24 እንታይ ዝብል ኣሎ? ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ኣብ ሓሳብ ኣምላኽ ዘሎ ሰብ ራእዩ ከምዚ ዓይነት ሕርየት እዩ። ከይጽረፍ ፖለቲካ ድዩ ዓሌት ዘርኢ ድዩ ከይሓዞ እንታይ ኢሉ? በቃ ንግዚኡ ብሓጢኣት ባህ ካብ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብታ ዓስቢ ጠመተ እሞ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይረአስ ከም ዝርእዮ ኮይኑ ተዓጊሱ ጸንዐ እሞ ነቲ ኩራ ንጉስ ከይፈርሀ ብእምነት ንግብጺ ሓደጋ። ትሪእዎ ኣለኹም፣ እዚ ኣዲኡ ንኣምላኽ ብምፍላጥ ዘዕበየቶ ኣምላኽ ክጥቀመሉ ዝደሊ ሰብ በቃ ዋጋ መን ከፊሉሉ ነይሩ? ፈርዖን ከፊሉሉ። ክዓቢ ዋጋ እሱ ከፊሉሉ ነይሩ። ንኣምላኽ ጠጠው ስለ ዝበለ ግን እግዚኣብሔር ከዓ ክጥቀመሉ ከሎ ንርኢ ኢና። ሓንሳብ ሓንሳብ maybe ከመይ ክኸውን ከም ዝብልና ንእግዚኣብሔር ጠጠው በል። እግዚኣብሔር ባዕሉ ከመይ ገይሩ ከም ዘንብረካ ይፈልጥ፣ ከመይ ገይሩ ከም ዘዕብየካ ንሱ ይፈልጥ። ዮናስ ግን እንታይ ኢና ድብል ዘለና? ካብ ኣምላኽ ክሃድም ንሱ ባዕሉ እንታይ ይኸፍል ነይሩ? ዋጋ ከፊሉ ይሃድም ነይሩ። እግዚኣብሔር ምስትውዓል ይሃበና። እግዚኣብሔር ምስትውዓል ይሃበና። ኣብቲ ዮናስ ካልኣይ ምዕራፍ ቁጽሪ 11 እንታይ ይብለና? እግዚኣብሔር ነቲ ዓሳ ኣዘዞ፣ ንሱ እውን ንዮናስ ናብ ብቁጽ ምድሪ እንታይ ገበሮ? ተፍኦ። ሎሚ ዝሓዘና ዘበለ ይጥፍኣና ብሽም የሱስ ኣየ ዝብል ዘለኹ። ነቲ ሓሳብ ኣምላኽ ከይንኸይድ ዝሓዘ ትብል ናብቲ ንቑጽ ተፍኦ። ናበይ? ናብቲ ሓሳብ ኣምላኽ መለሱ። በቃ ከይዳ ኣምሊጣ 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 ናበይ ገጹ ተዘፍ? ናብቲ እግዚኣብሔር ዝበሎ። እግዚኣብሔር ናብኡ ብቓሉ ገይሩ ደፊኡ ኣብቲ እሱ ዝበለና የእትወና ሎማዓንቲ። ይርድኣኒ እንድሕር እዚ ኣእምሮና ናብቲ ሓሳብ ኣምላኽ ደይመጸ የሸግር እዩ። ኣብ መጽሓፍ ቅዱስና እንድሕር ርኢና ሳኦል እንታይ ገበረ ብለና? እግዚኣብሔር ሓሪዎ ነይሩ። ንህዝቡ ንጉስ ክኸውን ሓሪዎ ክቐብኦ ደልዩ ነይሩ። ሳኦል ናይ ኣቦኡ ኣእዱግ ጠፊኤን እንታይ ክገብር እዩ ዝኸይድ ነይሩ? ኣእዱግ ናይ ኣቦኡ ክደሊ እዩ ዝኸይድ ነይሩ። ተኸደ ተኸደ ኣእዱግ ክደሊ፣ ክረክብ ኣይከኣለን። ተኸደ፣ ተኸደ፣ በፍጹም ክረክብ ኣይከኣለን። ደሓር እንታይ ምንታይ መጺኡ? ኣንታ ሕጂ ኣቦይ ኣእዱግ ገዲፉ ንዓና እዩ በቃ ጠፊኦም ኢሉ ስሌና ሕጂ ክሻቐል ክጅምር እዩ ክብል ጀሚሩ። ሽዑ እቲ ምስኡ ዝነበረ ጊልኡ ግን እንታይ ኢልዎ? በቃ እሞ ናይ ኣምላኽ ሰብ ኣብዚ ኣሎ እንዶ፣ ስለዚ ናብኡ ከይድና ንሕተቶ፣ እሱ ኸኣ ናበይ ከም እንኸይድ፣ እተን ኣእዱግ ኣበይ ከም ንረኽበን እንታይ ክገብረና እዩ? ክሕብረና እዩ ኢሎሞ። ናብ ሳሙኤል ምስ መጹ፣ ሳሙኤል ሓደ ነገር ተዛሪብዎ። ኣብ ቁጽሪ 20፣ ቀዳማይ ሳሙኤል ታሽዓይ ምዕራፍ ቁጽሪ 20 እንታይ ይብልሲ? ብዛዕባ እተን ካብ ዝጠፍኣኻ ሰለስተ መዓልቲ ዝገበራ ኣእዱግ ከኣ ተረኺበን እየን እሞ፣ በኤንሲ ኣይትሕሰብ። እቲ እስራኤል ዝትምነዮ ዘበለ ኩሉ ንመን እዩ? ንኣኻን ንቤትካን ኣቦኻን ዶ ኣይኮነን? ኢሉ ከም ተቐብአ ሽዑ ንርኢ ኢና። ሳውል እንታይ ዝደሊ ነይሩ? እግዚኣብሔር ከ እንታይ ዝደልዮ ነይሩ? ንዑ ናብ ንግስነት ከምጽኦ። እግዚኣብሔር ክቡር ነገር፣ እሱ ግን ኣእዱግ እዩ ክደሊ ዝውዕል ነይሩ። ቀደም ከለና ቅድሚ 20 ዓመት ይኸውን፣ 15 ይኹን፣ I don't know፣ ነዊሕ ዝገበረ ናይ ሓውና ዳንኤል ተስፋይ መዝሙር ኣላ ምሽ? ሳውልሲ ኣእዱግ ክደሊ ወፂኡ፣ ሽዑ እግዚኣብሔር ከዓ ተራኺብዎ። ንሕና ድማ ገንዘብ ክንደሊ ወፂና፣ እግዚኣብሔር ከዓ ረኺብና ኢሉ ዘሚሩ ነይሩ። ሓንሳብ ሓንሳብ ኣእዱግ ክትደሊ ካብ ሓሳብ ኣምላኽ ትወፅእ ኢኻ። እቲ ኣባኻ ክቡር ነገር ዝተቐመጠ፣ ብዙሕ ግዜ ኣብዚ ዘለናዮ ከባቢ፣ ብፍላይ ኣብዚ ዘለናዮ ከተማ፣ ኣብዚ ዘለናዮ ሃገር፣ ንሰብ ሒዝዎ ዘሎ ነገር እንድሕር ኣለዎ፣ ኣእዱግ ምድላይ። Maybe እዚ ኣእዱግ ካልእ ክኸውን ይኽእል እዩ። እንታይ ንበሎ መስለኩም? ጥሪት ንምድላይ፣ ገንዘብ ንምድላይ ድዩ? ካልእ ንምድላይ ድዩ? ካብ ሓሳብ ኣምላኽ ትወፅእ። ድሕሪ ኣብ ሓሳብ ኣምላኽ ኣቲኻ ግን እንታይ ዝብለካ? እተን ኣእዱግ ተረኺበን እየን፣ በን ኣይትሻቐል እዩ ዝብለካ እግዚኣብሔር። ኣሜን ዶ? ሓንሳብ ሓንሳብ ደሻቕለና እሱ፣ ጽባሕ እንታይ ክኸውን እየ? ሕጂ ድሕር ደይሰራሕኩ፣ ሕጂ ተዘይጎየኹ ኢልና ነቲ መንፈሳዊ ነገር በዛ ኣጸጊዕኻ፣ እቲ ጽቡቕ ነገር፣ እቲ ዝጠቅም ነገር ኣባኻ ደሎ ኣጸጊዕኻ ደድሕሪ ኣእዱግ ትጎይ። ሎማዓንቲ maybe እዛ ቃል እዚኣ ከም ሳሙኤል ትኹነልና ንነፍሲ ወከፍና። ደድሕሪ ካልእ ክንኮልል፣ እቲ እግዚኣብሔር ኣባና ዘቐመጦ ጽቡቕ ነገር ዝደርበና እንድሕር ኣለና፣ ሎማዓንቲ እቲ ትደልዮ ነገር ተረኺቡ እዩ። ዕረፍ። ኣብ ሓሳብ ኣምላኽ ግና እቶ። ሓንሳብ ሓንሳብ ካብ ኣምላኽ ንሃድም ደኣ እምበር፣ እግዚኣብሔር ደድሕሪ ዮናስ ዝኸይድ ዘሎ ሰብ ስኢኑ ይኮነ፣ ብዮናስ ክጥቀም ስለ ደለየ። ሓወይ፣ እግዚኣብሔር ብዙሕ ግዜ ተዛረበካ ክህሉ ክእል፣ ሓፍተይ እውን ከምኡ። ስለ ዝደለየ፣ ስለ ዘፍቀረካ፣ ዘፍቀረኪ ብኣኺ ክጥቀም ስለ ዝደለየ። ኣብ ሓደ ከተማሲ ሓንቲ ሰበይቲ ነይራ። ማኪና እንዳዛወረትሲ ሃይወይ ኣትያ ትኸይድ ነይራ። ሃይወይ ክትከይድ፣ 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 ክትከይድ ኮላ ብድሕሪኣ ሽዑ ሓደ ዓባይ ትራክ በቃ ብጣዕሚ ቀሪባታ ደድሕሪኣ ትኸይድ። እዛ ሰበይቲ በቃ ክትፈርሕ ጀሚራ። ትኸይድ፣ እዚ በዓል ትራክ ከዓ መመሊሱ ይቐርባ። በቃ ከምዚኣ ተወቲፍዋ። እዛ ሰበይቲ እዚኣ ሎማዓንቲ እዚ ሰብ እዚ እንታይ ክገብረኒ ኢላ፣ ክጥሕሰኒ እዩ፣ ከጥፍኣኒ እዩ። በቃ ከመይ ኤግዚት ካብ ሃይወይ ትርከብ? ናኸደት ናኸደት ድሕሪ ክንደይ ሽዑ ካብቲ ሃይወይ ወፂኣ ኤግዚት ረኺባ፣ ሽዑ ኣብ ጋዝ ስቴሽን ፓርክ ክትገብር እትው ኢላ፣ ወዮ በዓል ትራክ ከዓ ስጋብቲ ጋዝ ስቴሽን ደድሕሪያ ደድሕሪያ ከይዱ ኣብቲ ጋዝ ስቴሽን ፓርክ ክትገብር ኮላ ንሱ ከዓ ኣብኡ ፓርክ ገይሩ ካብ ማኪኑ ናጎየ ወሪዱ ናብታ ማኪና ከይዱ። እሳ ኸዓ ቀተለኒ ቀተለኒ ኢላ ክትከይድ ኮላ ንሳ ንዓ ግድፍ ኣቢሉ ናበይ ከይዱ መስለኩም? ናብቲ ማኪና። ንሳ ዘይረኣየቶስ ንዓ ሕማቕ ክገብራ ኣብ ማኪናኣ በቲ ድሕሪት ሰብ ኣትዩ ነይሩ። እሳ ኣይረኣየቶን። ንሱ ግን ኣብ ላዕሊ ማኪና ኮይኑ ኣብቲ ናቱ ትራክ ዓባይ ስለ ዝኾነት ኣብቲ ማኪና ተሓቢኡ ደቂሱ ዝነበረ ሰብኣይ እሳ ዘይረኣየቶ እሱ ነይሩ። ሽዑ ከይዱ ኖ ኖ ኖ ኖ፣ ኣነ ምንም ኣይገብረክን እየ፣ ንዓኺ ክፉእ ክገብረኪ ኢሉ ዝሓሰበ ግን ኣብዚ ኣሎ፣ ንዑ ኢለ ኢልዋ። ደድሕሪኣ ዝኸይድ ነበረ ከድሕና ኢሉ እዩ፣ ከውፅኣ ኢሉ እዩ፣ ካብ ክፉእ ከድሕና ኢሉ እዩ። እሳ ግን እንታይ እያ ነይራ? ትሃድም ትሃድም ትሃድም፣ ካብኡ ከምለጥኩ እያ ትብል። ንሱ ኸዓ ደድሕሪኣ ዝኸይድ ነበረ ዝረኣዮ ነገር ነይሩ። እቲ ሰብ እቲ maybe ኣብ ገለ ጽምዋ ምስ በኸት ሕማቕ ነገር ክገብራ ደልዩ ይኸውን። ንኽፉኣ ኣብ ኣብታ ማኪና ተሓቢኡ ነይሩ፣ ንሳ ኣይረኣየቶን። እግዚኣብሔር ኩሉ ይርኢ። ናበይ ትኸይድ ኣለኻ? ካብ ሓሳብ ኣምላኽ ወፂኻ እንድሕር ትኸይድ ኮንካ፣ ንስኻ ዘይረኣኻዮ ናብ ዓሚቕ እናወረድካ ኢኻ ትኸይድ። እግዚኣብሔር ግን እንታይ ዝደሊ ዘሎ? ናብ ሓሳቡ እንተኸይድካ ንሱ ክጥቀመልካ ይደሊ እዩ። ክጥቀመልካ ይደሊ። ኣሕዋተይ፣ ኣብ ልበይ እግዚኣብሔር ዘቐመጡ ዝሓለፈ ከምኡ ዝብል ነይሩ ምሽ? ካብቲ በዓቲ ውፃእ ዝብል ነይሩ ምሽ? ኣነ ሒዘ ዝመፃኹ ንሱ እዩ። ዝጠቅም ነገር ኣባኻ ስለ ዘሎ ኣምላኽ ክጥቀመልካ ይደሊ ኣሎ። ስለዚ I don't know እንታይ ዓይነት ዓሳ እዩ ሒዝና ዘሎ፣ ኣነ ኣይፈልጥን እየ። ካብቲ ዓሳ ወፂኹም ኣብ ሓሳብ ኣምላኽ እንድሕር ኣለኹም፣ ጎይታ ይመስገን፣ ክብሪ ንኣምላኽ ይኹን። ገለ ግን ከም ዓሳ ኮይኑ ዝሓዘና፣ ከምቲ ሓሳብ ኣምላኽ ከይንኸይድ፣ ከም ፍቓዱ ጠጠው ኢልና ንኣምላኽ ንጠቅም ከይንኸውን ዝሓዘና እንተሎ፣ ከም ዮናስ፣ ጎይታ፣ ሕጂ ግን ናባኻ ይምለስ ንበሎ። እዛ ቃል እዚኣ ምስ በለ፣ እቲ ዓሳ እንታይ ገበሮ? ተፍኦ ይብለና። ዝሓዘና ይጥፍኣና ሎማዓንቲ። እዚ ቃል እዚ ሎማዓንቲ መጥፍኢና ይኹን። እግዚኣብሔር ናብ ሓሳቡ፣ ኣሕዋተይ፣ ክቡር ነገር ኣሎ ኣብ ነፍሲ ወከፍ ሰብ። ኣማኒ ኮይኑ ኣነ ኣይጠቅምን እየ ዝብል እንድሕር ኣሎ፣ ተጋጊ ኣሎ። ኣብ ኣካል ክርስቶስ ዘይጠቅም ሰብ የለን። ኩላህና እቲ ስራሕና ደኣ ነንበይኑ ይኸውን እምበር፣ ዓይኒ ናታ ስራሕ ኣለዋ፣ እዝኒ ናታ ስራሕ ኣለዋ። ምሽ ነናቱ ስራሕ ኣለዎ። ዓይኒ ጥቕሚ ኣለዋ። ዓይኒ እንድሕር ደየላ ጸልማት እዩ ዝኸውን። እዝኒ ናታ ጥቕሚ ኣለዋ። ነፍሲ ወከፍና ኣካል ክርስቶስ ተኾይና ኣብታ ናይ ክርስቶስ ኣካል ትጠቅም ኢኹም። እንዲያውም ከማን ኣብ ቆሮንቶስ እንታይ ትብል? እቲ ዘይረብሕ ዝበሃል ነገር ብኽብሪ እዩ ዝሽፈን ኢልዎ። ሓንሳብ ሓንሳብ ዘይጠቅም ዝበሃል ነገር ግን ብዙሕ ጥቕሚ ኣለዎ። እቲ ንሕና ንሪኦ ምሽ ዓይኒ እዩ ዝጠቅም ከለ ንብል፣ ኣብ ኣካላት ግን ብዙሕ ነገር እንዲ ደሎ፣ ሓንሳብ ሓንሳብ ዘይጠቅም ንብሎ ግን ብጣዕሚ ኣገዳሲ እዩ። ነቲ ጎንኹም ንስኻ ብጣዕሚ ኣገዳሲ ኢኻ ኣብ ኣካል ክርስቶስ በልዎ እስከ። ብጣዕሚ ኣገዳሲ ኢኻ ሓወይ፣ ሓብተይ፣ ብጣዕሚ ኣገዳሲት ኢኻ። ስለዚ ናብ ሓሳብ ኣምላኽ ንመለስ። ዘይነገልግል እንድሕር ኣለና ነገልግል። ብብዙሕ ነገራት ማሕበር ኩሉ ግዜ ኣገልግሉ፣ ኣብቲ እግዚኣብሔር ዘቐመጠልኩም ጸጋ ተሳተፉ እንድያ ትብለና። ኣነ እውን ንዑ እየ ከደልድሎ ይደሊ። እግዚኣብሔር ክጥቀመልና ይደሊ ኣሎ። ብዙሕ ጸጋ ዘለና ዝቐበርናዮ ዝሓዝናዮ ዝተተሓዘልና ነገር እንተሎ፣ እግዚኣብሔር ሎማዓንቲ ግና ከምዚ ናይ ዮናስ ገይሩ ካብኡ ተፊኡ ከውፅኣና ይደሊ ኣሎ። ስለዚ ናብ ሓሳብ ኣምላኽ ንመለስ። ዝጠቅም ነገር ኣለካ፣ እግዚኣብሔር ክጥቀመልካ ይደሊ ኣሎ። ንጸሊ እስከ። ሃሌሉያ። ትጠቅም ሰብ ኢኻ። ትጠቅሚ ሰብ ኢኺ። ክቡር ነገር ኣባኺ ኣሎ። ኣባኻ ብጣዕሚ ክቡር ዝኾነ ነገር ኣሎ። ርግጽ እዩ፣ እተን ኣእዱግ ንሳኦል ንቤተሰቡ ብጣዕሚ ዝጠቕማ ነይረን ይኾና። እግዚኣብሔር ይፈልጥ እዩ ዝጠቕማ ከም ዝኾና እተን ኣእዱግ። ሓንሳብ ሓንሳብ ብዙሕ ነገር ኢና ልብና ዝሓዞ፣ ናይ ምድሪ ነገር ብዙሕ ነገር ክህሉ ይኽእል ይኸውን። ንጎይታ ኣሕሊፍና ንሃቦ። እግዚኣብሔር ግን እንታይ ዝብል ዘሎ መስለኩም? እተን ኣእዱግ ተረኺበን እየን። ብዐን ክትሻቐል ኢልካ ልብኻ ኣይኽበድ። ሃሌሉያ። ጎይታ የፍቅረና እዩ። ይኽእል ነይሩ ካልእ ዮናስ ከተስእ። እግዚኣብሔር ናይ ሰብ ድኻ ኣይኮነን፣ ግን ብዮናስ ክጥቀም ደልዩ፣ ብኣስቴር ክጥቀም ደልዩ። እንታይ ይፈልጥ እግዚኣብሔር ነዚ ከምዚ እዋን ኣብዚ ዘቐመጠኪ ድበላ ማርዶካይ፣ ንርእስና ከምኡ ንበላ። እንታይ ይፈልጥ እግዚኣብሔር ኣብዚ ምድሪ እዚ ንምድሓን ኣምጺእካ። ኣጋጣሚ ኣብዚ ኣይመጻኻን። ስለዚ ከም ኖርማል ሰብ ኣይኮናን ንመላለስ። ብዓላማ ተጸዋዕና ህዝቢ ኣምላኽ ኢና። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኣብዚ መንፈስ እዚ ከለና እስከ ሓደ መጸዋዕታ ክጽውዕ እየ። ከም ደቂ ኣምላኽ ኢየሱስ ክርስቶስ ተቐቢልና ናይ ዘላለም ህይወት ዝረኸብና እዚ መልእኽቲ መጺልና ኣሎ። ሜይቢ ድማ እስከ ቅድሚ ሕጂ ከምዚ ዓይነት ውሳኔ ዘይወሰንኩም ሰባት እንድሕር ኣለኹም ኣብ መንጎና፣ ንጎይታ ከም ጎይታኹምን መድሓኒኹምን፣ ከም ናይ ብሕቲ፣ ናይ ግልኹም፣ እወ ኣነ ደኣ ኢየሱስ ጎይታ ምዃኑ እኮ ይፈልጥ እየ ዘይኮነሲ፣ ኣብ ህይወትካ ጎይታ ጌርካ ክትሸሞ፣ ኣብ ህይወትኪ ጎይታ ጌርካ ክትሸምዮ እዚ ዘድሊ ደሎ። ስለዚ ሜይቢ ከምዚ ዓይነት ውሳኔ ቅድሚ ሕጂ ኣይወሰንኩን። ሎሚ ግን ነዚ ጎይታ እዚ ኣብ ህይወተይ ከእትዎ ይደሊ ኣለኹ። ንጎይታ ተቐቢለ ድማ ኣምላኽ ክጥቀመለይ ብኣይ ገይሩ ክሰርሕ ድማ ይደሊ ኣለኹ። ቃል ኣምላኽ ከምኡ እዩ ዝብለና። ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳብ ክንድዚ ንዓኻ ኣፍቀረካ፣ ክሳብ ክንድዚ ንዓኺ ኣፍቀረኪ። ስለዚ ጎይታ ሕጂ እውን ዋጋ ከፊሉ ብክርስቶስ የሱስ ውሉዱ ክገብረካ ክገብረኪ ይደሊ ኣሎ። ስለዚ ነዚ ጎይታ እዚ ክቕበሎ እደሊ እየ ዝብል ሰብ ድሕር ኣሎ ኢዱ የርእየኒ እሞ ክንጽልየሉ ኢና። እግዚኣብሔር ይመስገን። እንድሕር ኣለኺ ጎይታ የፍቅረኪ እዩ። ኣይትሕለፍኪ። የሱስ የፍቅረኩም እዩ። ሰይጣን ኣይደልን እዩ ህይወትካ ንጎይታ ክትህቦ። ምኽንያቱ ካብኡ ስለ ተምልጥ፣ ንሱ ህይወትካ ብዘይጠቅም ከብልያ እዩ ዝደሊ። ጎይታ ኸዓ ብኸምኡ ክጥቀመልካ ንዓኻ ውሉዱ ገይሩ ድማ ኣብዚ ምድሪ እዚ ናቱ መሳርሒ ክትከውን እዩ ዝደልየካ፣ ይደልየኪ። ስለዚ እንድሕር እዚ ዝደሊ ሰብ ኣሎ፣ ኣእዳውኩም ተርእዩለይ እሞ ክጽልየልኩም ጥራይ ኢና። ጎይታ የፍቅረኩም እዩ። ሃሌሉያ። ኦኬ፣ ድሕር ኩላህና ኣመንቲ ኮይንና እስከ ክንጽሊ ኢና። ኣይፈልጥን ኣብ ከመይ ኩነታት ኣለና ኣይፈልጥን፣ እግዚኣብሔር ግን ይፈልጥ። ነፍሲ ወከፍና ኣብ ምንታይ ኩነታት ኣለና እግዚኣብሔር ይፈልጥ። እግዚኣብሔር ግን ሎማዓንቲ ካብ ዝሓዘና ነገር ኣውፂኡ እንደገና ክጥቀመልና ይደሊ ኣሎ። ዮናስ እምቢ ኢሉ ነይሩ። እግዚኣብሔር ግና እንደገና ናይ ዕድል ኣምላኽ እዩ። ቅድሚ ሕጂ እውን ዝተዛረበና ክህሉ ንኽእል ኢና። ሜይቢ ሎማዓንቲ እውን ብቓሉ ዝተዛረበና ሰባት ክንህሉ ንኽእል ኢና። እግዚኣብሔር ከተስኣና ይደሊ ኣሎ። እግዚኣብሔር ከበራብረና ይደሊ ኣሎ። እግዚኣብሔር ከልዕለና ይደሊ ኣሎ። እግዚኣብሔር ክጥቀመልና ይደሊ ኣሎ። ሃሌሉያ። እስከ ኩላህና ክንትስእ ኢና እሞ ክንጽሊ ኢና። ሼኮላ ዳባ ፋዳ ካዳባ። ንነፍሲ ወከፍና የድልየና እዩ። ተጠቀመለይ እስከ ንበሎ። ህይወተይ ተጠቀመሉ ንበሎ። ነህለኹልካ ኣነ ሎሚ ብሓሳበይ ብፍቓደይ ከም ድሌተይ ዝኸድክዎ ይእኸል። ናብ ሓሳብካ ናብ ቃልካ ይምለስ። ንስኻ ግን ሕጂ ተጠቀመለይ። ኣብ ኣካልካ ዝጠቅም ክኸውን ይደሊ ኣለኹ። ኣብዛ ከተማ እዚኣ ዝጠቅም፣ ኣብዛ ሃገር እዚኣ፣ ኣብዛ ምድሪ እዚኣ ዝጠቅም ክኸውን ይደሊ ኣለኹ። ተጠቀመለይ ንበሎ። ናብ ሓሳበይ ከእትወካ፣ ናብቲ ናተይ ፍቓድ፣ ናብቲ ናተይ ምኽሪ ከእትወካ ኢለ ብዙሕ ዝጸዓርክዎ ይኣኽለኒ ጎይታ እስከ ንበሎ። ሃሌሉያ፣ ሃሌሉያ፣ ሃሌሉያ። ክንጽሊ ኢና እስከ። ሃሌሉያ። እግዚኣብሔር ንቤቱ ከልዕል ይደሊ ኣሎ። እግዚኣብሔር ንደቁ ከልዕል ይደሊ ኣሎ። እግዚኣብሔር ብኻልእ ኣይጥቀምን እዩ። ሎሚ ንጳውሎስ እንደገና ኣብዚ ምጽኢ ኣይጥቀመሉን እዩ። እሳቶም ንኣምላኽ ኣገልጊሎም ሓሊፎም ኣለዉ። ኣብዚ ዘመን እዚ ናቱ ኣገልገልቲ ንሕና ኢና። እግዚኣብሔር ይመስገን። ኣሜን ዶ? ንሕና ኢና። ኣነ እየ ንጎይታ ዘገልግሎ። ኣነ እየ ንጎይታ ጠጠው ክብለሉ ዘለኒ። ኣነ እግዚኣብሔር ንዓይ ዝጠቅም ነገር ኣባይ ኣቀሚጡ ክጥቀመለይ ዝደሊ ኣነ እየ። ሼኮላ ባፋዳ ካንዳላ ባሼዲ ዴሞና ካሽድ። ኢየሱስ ጎይታ እዩ። ኦሼኮላ ባፋዳ ካንዳዳ ማሼዲ። ሃሌሉያ፣ ኢየሱስ ጎይታ ኢኻ ንስኻ። ሃሌሉያ፣ ኢየሱስ ጎይታ። ብሽም ኢየሱስ ኣነ ይጽሊ ኣለኹ እግዚኣብሔር። ብሽም ኢየሱስ ኣነ ይጽሊ ኣለኹ ኣቦ። ንቓልካ ስቕ ኢልካ ኣየምጻእኻዮን እግዚኣብሔር ሆይ። ከም ሳኦል ደድሕሪ ኣድጊ ዝጎየናዮ ይኣክል። ሎሚ ግን ናብ ሓሳብካ ክንኣቱ ንደሊ ኣለና። ናብ ፍቓድካ ክንኣቱ ኣለና። ቅብኣትናካ ብሓይሊ ኣብ ልዕሊ ነፍሲ ወከፍ ይለቐቕ። ሎማዓንቲ ኣነ ይጽሊ ኣለኹ። የተሓደስ ጸጋኻ ብሽም ኢየሱስ። ኣብ ህዝብኻ ሓድሽ ነገር ይለቐቕ ሎማዓንቲ። በኢየሱስ ክርስቶስ ሽም ሓድሽ ነገር ይለቐቕ። ብጎይታይ መድሓኒየን ብኢየሱስ ክርስቶስ ሽም ኣነ ይጽሊ ኣለኹ። ሓድሽ ነገር እግዚኣብሔር ሆይ። ቲቦ ሻዳ ካንዳላላላ ባፎዳ ካሽድ። እቲ ደድሕሪኡ እንጎዮ ነገር ተረኺቡ እዩ ከም ዝበሎ ንሳኦል። ሎማዓንቲ ብእምነት ንብል ኣለና። ደድሕሪ ካልእ ዝረኸብና፣ ዝደለናዮ፣ ዝጠቕመና እንብሎ ጎይታ፣ ንዓኻ ዘኽብረካ ንሱ ክራኸበና እዩ። ንሕና ግን ናብ ናትካ ሓሳብ ንኣቱ ኣለና። ሎማዓንቲ ቃልካ እግዚኣብሔር ኣቦ ልኢካ ኣለኻ። ሓሳብካ ልኢካልና ኣለኻ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። ሓድሽ ቅብኣት ንህዝብኻ ይለቐቐሉ። ሓድሽ ቅብኣት ይለቐቕ። ሓድሽ ቅብኣት ይለቐቕ። ሳኦል ከም ዝመጾ ኣይተመለሰን። ተቐብአ እሞ ካልእ ሰብ ኮነ ከም ተባህለ። ሎማዓንቲ ኣነ ይጽሊ ኣለኹ። ቅብኣትካ ካልእ ሰባት ይግበረና። ንቤትካ ጠጠው ንብል፣ ንሽምካ ጠጠው ንብል። ንዓኻ እግዚኣብሔር ሆይ ጠጠው እንብል ሰባት ክንከውን። ሓድሽ ዘይቲ ይለቐቕ። ሓድሽ ቅብኣት ይለቐቕ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። እግዚኣብሔር ሆይ፣ ሎሚ ኣነ ይጽሊ ኣለኹ። ዝሓዘና ዘበለ ናብራ እዚ ምድሪ ድዩ፣ ሓዳር ድዩ፣ ውሉድ ድዩ፣ ካልእ ምኽንያት እናገበርና እግዚኣብሔር ሆይ፣ ካብ ሓሳብካ ዝወጻናዮ ብሽም የሱስ ይጥፍኣና። ብሽም የሱስ ይጥፍኣና። እቲ ዓሳ ንዮናስ ተፍኦ፣ እንደገና ድማ ጎይታ ተጠቀመሉ እሞ እግዚኣብሔር ኣቦ ብሽም የሱስ ይጽሊ ኣለኹ። ዝሓዘና ዘበለ ሎሚ ይጥፍኣና። ስራሕና በልና ካብ ሓሳብካ ካብ ምኽርኻ ዝወጸናዮ ብሽም የሱስ ይጥፍኣና። ናይ ምድሪ ነገር፣ ዝተፈላለየ ነገር እግዚኣብሔር ኣቦ ንህዝብኻ ዝሓዘ ዘበለ ብሽም የሱስ ሎሚ ይጥፍኣዮ። ማእሰርቲ ኩሉ ይውደቕ። በኢየሱስ ክርስቶስ ሽም ማእሰርቲ ይውደቕ። በኢየሱስ ክርስቶስ ሽም ጸላኢ ከምቲ ንኣስቴር ብጣዕሚ ብገለ ክሕዛ እሞ ዝሓሰበ፣ ሎሚ ግን ጎይታ እዚ ቃል እዚ ሰዲድካ ኣለኻ። ንኸምዚ ኩነታት ኣብዚ ምጺእካ ተኾነ፣ ንኸምዚ ኩነታት ኣብዚ ምጺእኪ ተኾነ ኢልካና ኣለኻ እሞ እግዚኣብሔር ወይ ብሽም የሱስ ኣነ ይጽሊ ኣለኹ። ብዓላማ ኢኻ ኣምጺእኻና ዘለኻ። ኣባና ጥቅም ነገር ኣቐሚጥካ ክትጥቀመልና ትደሊ ኣለኻ። ብሽም የሱስ ህዝብኻ ይፈታሕ። ህዝብኻ ይለቐቕ። ህዝብኻ ይለቐቕ። ህዝብኻ ይለቐቕ። ህዝብኻ ይለቐቕ። ብሽም የሱስ ህዝብኻ ይለቐቕ። ንኽብርኻ መሊሱ ይውጻእ። ነዛ ጸልማት ዘጎልበባ ምድሪ ብርሃን ጌርካ ዝሸምካዮ ህዝብኻ ይውጻእ። እግዚኣብሔር ሆይ፣ ናይ ምሕረት ኣምላኽ ኢኻ። ቅድሚ ሕጂ ካብ ሓሳብካ፣ ካብ ፍቓድካ ዝወጸናዮ ኩሉ ይቕረ በለልና። ከምቲ እንደገና መሊስካ ንዮናስ ተጠቀምካሉ፣ ሕጂ ንነፍሲ ወከፍና ብሓይሊ ተጠቀመልና። ብሽም የሱስ ብሓይሊ ተጠቀመልና። ብሽም የሱስ ብሓይሊ ተጠቀመልና። ኣብዛ ምድሪ እዚኣ እግዚኣብሔር ሆይ፣ ከም ሓሳብካ፣ ከም ፍቓድካ፣ ካብዚ ዓለማውን ምድራውን ዝኾነ ወጺና፣ ካብዚ እግዚኣብሔር ኣቦ ንብዙሓት ኣገልገልቲ ሒዙ ዘሎ ዝተፈላለየ ኣተሓሳስባ ወጺና፣ እግዚኣብሔር ሆይ፣ ሓሳብካ ኣቲና ንዓኻ ከነገልግል ንደሊ ኣለና። ካብ ጽልኢ ንውጻእ ብሽም የሱስ ይጽሊ ኣለኹ። ካብ ምፍልላይ ንውጻእ ብሽም የሱስ ይጽሊ ኣለኹ። ንህዝብኻ ከም ዝግብኦ ጠጠው ከይብል ኣብ ዘይከውን ዓዘቕቲ ዘእተወ ክፉእ ዘበለ መንፈስ ብሽም የሱስ ወቕዖ ኣለኹ ኣነ። በኢየሱስ ስም ይወቓዕ፣ በኢየሱስ ስም ይወቓዕ። ፖለቲካ ኣምሲሉ፣ ዓሌት ኣምሲሉ ካብ ሓሳብካ ዘውፅኣና ክፉእ ዘበለ መንፈስ ብሽም የሱስ ኣነ ወቓዕክዎ። ኣተሓሳስባ ናይ ነፍሲ ወከፍና ጎይታ ይተሓደስ። ካብ ቃልካ ሓይሊ ሎማዓንቲ ህዝብኻ ይተንስእ ይበራበር። እዚ ኩሉ ምእንቲ ሽምካ ስለ ትገብሮ ድማ የመስግነካ ኣለኹ። ክብሪ ኩሉ ንዓኻ ንበካ ኣለና። ብወድኻ ብሽም የሱስ ጽሊ ኣለኹ። ኣሜን። ክብሪ ንኣምላኽ ይኹን። ስለ ዝጸንሓና ናይ ቃል ኣምላኽ ግዜ ንኣምላኽ ነመስግኖ። ኣምላኽ ይመስገን። እግዚኣብሔር ባርካ እስከ ንበሎ ፓስተር ግርማይ። ሃሌሉያ። እግዚኣብሔር ይባርካ፣ ነቲ ዘለካ ድማ ኣምላኽ የብዝሓዮ። እግዚኣብሔር ይባርካ ብሩኽ። ኣምላኽ ይመስገን። ከመይ ጸኒሕና ቅዱሳን ኩልና? ሃሌሉያ። ሕጂ እውን ሰላም ንዓኹም፣ ሰላም ንቤትኩም፣ ሰላም ከኣ ንዘለኩም፣ ሰላም ከኣ ምሳኹም ኣብ ዝተሓሓዝ ዘበለ ኩሉ ይኹን። Receive it። ኣሜን። በቃ። እወ። ኣምላኽ ይመስገን። እወ፣ እግዚኣብሔር ይባረኽ። እሺ፣ ናብቲ ልዕሊ ኩሉ ንኣምላኽ ነመስግኖ። እግዚኣብሔር ይመስገን፣ ከምዚ ኢልና ሃዲእና ቃል ኣምላኽ ክንሰምዕ ሃዲእና፣ ብፍላይ ከኣ እቶም ንኣምላኽ ተገልግሉ ዕድለኛታት ኢኹም። ነብስኹም ከም ዕድለኛ እናቖጸርኩም ንኣምላኽ ኣገልግሉ። ኣምላኽ ይመስገን። ስለዚ ኩልኹም ኣምላኽ ይመስገን፣ ኣብ ኩሉ ኣገልግሎት ተገልግሉ ዘለኹም፣ ኣምላኽ ይመስገን፣ እግዚኣብሔር ብርኽ የብልኩም። ጎይታ ይባረኽ። ኣገልግሎት ኣምላኽ እናተመላለአ እዩ ዝኸይድ። እግዚኣብሔር ይመስገን። እቲ ሓደ ናይቲ ሓደ ጎደሎ እንዳመለአ፣ እታ ቤት ኣምላኽ ከኣ እንዳዓበየት ትኸይድ እሞኒ፣ ኣምላኽ ይባርኩም ኩልኹም። ክብሪ ንኣምላኽ ይኹን። እሺ፣ ኣጋይሽ እንተለኹም ሰላም ክንብለኩም። ኣጋይሽ እንተለኹም ካብ ርሑቕ ካብ ቀረባ፣ ሎማዓንቲ ንመጀመርያ ኣብዚ ቤት ኣምላኽ ድመጻኹም እንተለኹም ካብ ርሑቕ ካብ ቀረባ ሰላም ክንብለኩም፣ ሰላም ከኣ ክትብሉና። ኣእዳውኩም እስከ ኣልዕሉ። ኣጋይሽ እንተለኹም ሓደ ሓዊ በዚኣ ርኢ ኣለኹ። እወ፣ እዚኣ ከላሃክ። እሺ፣ ካብ ዘለኽዮ ተንሲእኺ፣ ሽምኪ፣ ካበይ ከም ድመጻኺ። እሺ፣ እግዚኣብሔር ይባርክ። ዮርዳኖስ፣ ደሓን መጻኺ። ካልእ በታ ቅድሜኻ ኣለካ፣ ምኪ፣ ብቕድሜኻ። ሰላም ክርስቶስ ንዓኹም ይኹን። ኣሜን። ሞኔል ገብረኣብ ይበሃል፣ ካብ ካምፓላ ዩጋንዳ እየ መፂአ። ሓዋ ንገነት ገብረኣብ። ኦ፣ እሺ። እግዚኣብሔር ይባርካ ሞኔል። ደሓን መጻኻ። እግዚኣብሔር ይባርካ። ኣምላኽ ይመስገን። እንኳዕ ብሰላም መጻኻ። ካልእ እንተሎ? እሺ፣ እግዚኣብሔር ይባርካ ብሩኽ ሓወይ፣ ደሓን መጻኻ። እግዚኣብሔር ይባርካ። ካልእ እንተሎ? እሺ፣ ጋሻ ካልእ የብልናን። ኣምላኽ ይመስገን። ኣሕዋትና እንኳዕ ብሰላም ደሓን መጻእኹም። ኣምላኽ ይመስገን። እስከ እንኳዕ ደሓን መጻእኹም ንበሎም። ኣምላኽ ይመስገን። ስለዚ ናብ ቤትኩም ኢኹም መጺኹም ዘለኹም። እዛ ቤት እዚኣ ናይ መን ቤት እያ? ናይ እግዚኣብሔር ቤት እያ። ኣምላኽ ይመስገን። ናይ ኩልና ቤት ኣምላኽ፣ ናይ ኩልና እዩ። ኣምላኽ ይመስገን። ስለዚ ናብ ቤት ኣምላኽ መጺኹም ኣለኹም። ቤት ኣምላኽ መቸስ ንገሌና ቤትና፣ ንገሌና ኸኣ እንዳ ሓወቦና ኣይኮነን፣ ኣይኮነን። በቃ ንኹልና ሓደ እያ ትብጽሓና እዛ ቤት ኣምላኽ እዚኣ። ክብሪ ንኣምላኽ። ስለዚ እዛ ቤት እዚኣ ቤትኩም እያ። ኣምላኽ ይመስገን። ኣብዛ ቤት ክሳዕ ዘለኹም ከኣ ኩሉ ግዜ ብሰላም ናብ ቤት እግዚኣብሔር ክትመጹ ከኣ ተስፋና እዩ። እግዚኣብሔር ይባርኩም። እንኳዕ ብሰላም መጻኹም። ኣብቲ ደለና ናይ ሻሂ ግዜ ሰላም ክንብለኩም ኢና። እግዚኣብሔር ይባርኩም። ናብ ዝቕጽል ክንሓልፍ እግዚኣብሔር ይመስገን። ድሓለፈ ከም ተሓበረና ቅድሚ ክልተ ሰሙን ንዝመጽእ ሰንበት ድሕሪ ፕሮግራም ናይ ኣባላት ኣኼባ ኣለና። ስለዚ ኩልና ኣባላት ነዚ ሓሳብ እዚ ኣብ ልብና ሒዝና ድሕሪ ፕሮግራም ኣኼባ ከም ዘለና መዲብና ንምጻእ። ኣምላኽ ይመስገን። ዕለት 29 ማለት እዩ ድመጽእ ዘሎ ሰንበት። ካልእ ዝመጽእ ዘሎ ቀዳም ከኣ ወርሓዊ ናይ ኣቦታት ኣኼባ፣ እወ፣ ናይ ኣቦታት ፕሮግራም ማለት እዩ። ኣምላኽ ይመስገን። ስለዚ ኩልኹም ኣቦታት ኣብቲ ዘሎ ፕሮግራም ተሳተፍቲ ክትኮኑ ከኣ ቤተ ክርስቲያን ሓደራ ትብል። እቶም ዝጥዕመና ኩልና ኣቦታት ኣምላኽ ይመስገን እቲ ዘሎ ፕሮግራም ናይ ኣቦታት ፕሮግራም እዩ እሞኒ ንሳተፍ ሰዓት 6። እወ፣ ኣምላኽ ይመስገን። ካልእ ዝመጽእ ዘሎ ቀዳም ከኣ ናይ መንእሰያት ፕሮግራም ኣሎ። ኣምላኽ ይመስገን። ስሩዕ ናይ ክልተ ሰሙናዊ ማለት እዩ። ስለዚ ኣብቲ ዘሎ ናይ መንእሰያት ፕሮግራም ከኣ መራሕቲ መንእሰያት፣ ኩልኹም መንእሰያት እቶም ዝጥዕመኩም ኣብቲ ዘሎ መደብ ክትሳተፉ መንእሰያት ሓደራ ይብሉ። ኣምላኽ ይመስገን። ስለዚ ብመዓልታት ንእስነትካ ንፈጣሪኻ እንታይ ግበሮ? ዘክሮ እዩ ድብል ኣሕዋተይ። እግዚኣብሔር ይመስገን። ሓይሊ ከለኩም መንእሰያት፣ ዕድመ ካብ ሃበኩም፣ ጥዕና ካብ ሃበኩም ኣምላኽ ይመስገን። ስለዚ እቲ ፕሮግራም ንዓኻትኩም ናትኩም ምዃኑ፣ ኩሉ ብኣኹምን ንዓኹምን፣ ንስኻትኩም ከኣ ንሓድሕድኩም ትራኸቡ ስለ ዝኾነ ኣምላኽ ይመስገን። ብተኻእለ መጠን እቲ መደብ ናይ መንእሰያት እንታይ ንግበሮ? ነተዓባብዮ። በቃ በብዘለና ጸጋ እግዚኣብሔር ይመስገን ኣብቲ ዘሎ መደብ ንሳተፍ። መንእሰያት ከኣ ሓደራ ንብል። ኣምላኽ ይመስገን። ስለዚ መንእሰያት በዚ ነገር እዚ ኣይትሕመቑ፣ ተኣኻኸቡ። እግዚኣብሔር ይመስገን። ስለዚ ፕሊስ ኣብቲ ዘሎ መደብ መንእሰያት ሓደራ ከም ቤተ ክርስቲያን ንብል። ኩልኹም መንእሰያት ኣወዳትን ኣዋልድን ኣብቲ ዘሎ እግዚኣብሔር ይመስገን ክትሳተፉ። ኣምላኽ ከኣ ሰናይ ኣለዎ። ኣምላኽ ይመስገን። እግዚኣብሔር ከኣ ሰናይ ነገር ኣለዎ። ኣምላኽ ይመስገን። ስለዚ ነዚ ሰናይ ዝኾነ ኣምላኽ እንዳሓሰብና ኣብቲ ዘሎ መደብ ንሳተፍ። ክብሪ ንኣምላኽ ይኹን። ካልእ ዝመጽእ ዘሎ ቀዳም ናይ ሳንደይ ስኩል መልእኽቲ እዚ ኣምላኽ ይመስገን ናይ ጥምቀት ስነ ስርዓት ኣሎ። ናይ ሳንደይ ስኩል መንእሰያት ደቅና ማለት እዩ። ስለዚ ኩልና ውሉድ ዘለውና ኣብቲ ሳንደይ ስኩል ኣብቲ ዘሎ ፕሮግራም ክንሳተፍ፣ ብኡ እውን ናይ ባርቢኪው ፕሮግራም እውን ኣሎ። ስለዚ ድመጽእ ዘሎ ቀዳም ናይ ጥምቀት ስነ ስርዓት ናይ ሳንደይ ስኩል ኣሎ። ኣብኡ ደቂ ዘለውና ኩልና ዕድመ ከይፈለና ክንመጽእ ከም ንኽእል ተሓቢሩ ኣሎ። ስለዚ እቲ ፕሮግራም ሰዓት 10 እዩ ዝጅመር ኣብ ውድባይን ቢች ማለት እዩ። ክደግማ ዶ? እወ። ዝመጽእ ዘሎ ቀዳም ዕለት 28 ናይ ሳንደይ ስኩል ናይ ጥምቀት ስነ ስርዓት ኣሎ። ስለዚ ኩልና ደቂ ዘለውና ብፍላይ ከኣ ኣብ ሳንደይ ስኩል ዕድመ ከይፈለና ክንመጽእ ከም ንኽእል ተዓዲምና ኣለና። ናይ ባርቢኪው ፕሮግራም ከኣ ምስዚ ናይ ጥምቀት ስርዓት ኣሎ። ሰዓት 10። ኣምላኽ ይመስገን። ክብሪ ንኣምላኽ። ስለዚ ኩልና እቶም ዝጥዕመና ኣምላኽ ይመስገን እናተሓጎስና ባህ እንዳበለና ቅዱስ ስርዓት እዩ። ኣምላኽ ይመስገን። ቀሊል ጥምቀት ቀሊል ነገር ኣይኮነን። ጥምቀት ኣዝዩ ረዚን መልእኽቲ ዘለዎ እዩ። ኣምላኽ ይመስገን። ንዓለም ዝኽሕዱላ ንክርስቶስ ምስ ክርስቶስ ከም ተንስኡ ከኣ ዝእመኑሉ ኣዋጅ እዩ። ኣምላኽ ይመስገን። ንሞት ስዒሮም ንጽድቂ ይትስኡ ከም ዘለዉ ደእውጁሉ እዩ። ኣምላኽ ይመስገን። ስለዚ በቃ ኣቃብሩና ይብሉ ኣለዉ። በቃ እቶም ነቃብር ንኺድ፣ እቶም ዝጥዕመና። ኣምላኽ ይመስገን። ክብሪ ንኣምላኽ። እወ። ካልእ መደባት ቤተ ክርስቲያን ኣምላኽ ይመስገን። ኣብቲ ዘሎ መደባት ቤተ ክርስቲያን ኩልና ክንሳተፍ ኣምላኽ ይመስገን። ኣብቲ ዘሎ ኣብቲ ኣምላኽ ጸጋ ደብዝሓልና ናይ ባይብል ስታዲ ቦታታት ኣሎ፣ ናይ ዓርቢ ናይ ጸሎት ግዜ ኣሎ። ኣምላኽ ይመስገን። ፕሮግራም ኩሉ ግዜ እውን ኣብ ሰንበት እውን 10:30 ክሳብ ሰዓት 11 ናይ ጸሎት ግዜ ኣሎ ኣሕዋተይ። ስለዚ ብተኻእለና መጠን፣ ብተኻእለና መጠን ኣብ ኩሉ ክንሳተፍ፣ በቲ ኣምላኽ ዝሃበና ጸጋ ንሳተፍ። እግዚኣብሔር ይመስገን። ስለዚ እቲ ዘሎ ናይ ቤተ ክርስቲያን መደብ ኩልና ኣምላኽ ይመስገን ኣብቲ ዘዝጥዕመና ንኣምላኽ ከነገልግልን ክንግልገልን ፍቓድ ኣምላኽ እዩ እሞኒ በዚ ነገር እዚ ኩልና ቅዱሳን ንበርትዕ። እግዚኣብሔር ይመስገን። ንሳተፍ፣ ስቕ ኣይንበል። ግዜ እንከለና እቲ ግዜና ንጠቐመሉ። እግዚኣብሔር ይመስገን። ናይ ባይብል ስታዲ፣ ናይ ዓርቢ ናይ ጸሎት ግዜ ኩሉ ግዜ ካብ 7 ክሳዕ 9 ኣሎ፣ ባይብል ስታዲ ኣሎ። ናይ ኣዴታት ከኣ ሓሙስ ሓሙስ ኩሉ ግዜ ድሕሪ 10:30 ኣሎ። ኣብኡ እውን ክንጽሊ እንደሊ ክፉት እዩ ቤት ኣምላኽ ማለት እዩ። ኣምላኽ ይመስገን። ክብሪ ንኣምላኽ። ሃለሉያ። እዚ ድሕሪ ምባል ንኣምላኽ እንዳመስገንና ካብ ዘለና ተሲእና ንኣምላኽ ኣመስጊንና ክንውድእ ኢና። እግዚኣብሔር ይመስገን። ሃለሉያ። ሃሌሉያ። እስኪ ኣሕዋተይ ንኣምላኽ ነመስግኖ። ክብሪ ንኣምላኽ ይኹን። ሃሌሉያ። ኣብ ቤት እግዚኣብሔር ምውዓል በረኸት እዩ። እግዚኣብሔር ይመስገን። ገጽ እግዚኣብሔር ደሊኻ ናብ ቤት እግዚኣብሔር ምምጻእ እቲ ልሙድ፣ ኣምላኽ ይመስገን። እዚ እዩ። እግዚኣብሔር ይባረኽ። ሃሌሉያ። ግዜ እናሃለወካ ኣብ ቤትካ ምውዓል ግን ልሙድ ኣይኮነን። ናይ ኣማኒ ልሙድ ኣይኮነን። ኣምላኽ ይመስገን። ናትና ልሙድ ነገር ግን፣ ሃሌሉያ፣ ናብ ቤት እግዚኣብሔር እናተሓጎስና ንመጽእ፣ ካብ ቤት እግዚኣብሔር ከኣ ጸጋ ተኻፊልና ከኣ እናተሓጎስና ከኣ ንቤትና ንምለስ። ኣምላኽ ይመስገን። ብኡ ድማ ሰሙንና ድማ ኣምላኽ ነፍሲ ወከፍና ከም ዝለኣኸና ኣምባሳደራት፣ ኣብ ስራሕና ኣምባሳደራት ኢና። ኣምላኽ ይመስገን። ስለዚ ናይ ክርስቶስ ነገር እናሓሰብና ሓሳብ ክርስቶስ ክንገልጽ ኢና ተጸዊዕና። ክብሪ ንጎይታ ይኹን። ሃሌሉያ። ስለዚ ነፍሲ ወከፍ ኣሕዋተይ ሓደራ ይብለኩም፣ ነፍሲ ወከፍ ሰብሲ ብክርስቶስ የሱስ ንሱ ሓድሽ ፍጥረት እዩ። ኣምላኽ ይመስገን። ስለዚ ኣምባሳደር ኢኻ ሓወይ፣ ኣምባሳደር ኢኻ ሓፍተይ፣ ኣምባሳደር እየ ድማ ኣነ። ኣምላኽ ይመስገን። ነፍሲ ወከፍና ኣወዳትና ኣዋልድና፣ ክብሪ ንጎይታ ይኹን። እቲ ንቡር ኣብ ምእታውካ ኣብ ምውጻእኻ ንኣምላኽ እናጸለኻ፣ እግዚኣብሔር ይመስገን፣ ዝድሕኑ ሰባት እግዚኣብሔር ከዳልወልካ፣ ኣብ ትኣትዎ ኣብ ትወጾ ድማ ጨውን ብርሃንን ምዃንካ፣ እቲ ኣምላኽ ዝሃበካ ጨው፣ እቲ ኣምላኽ ዝሃበካ ብርሃን ድማ ክትጥቀመሉ እዩ ፍቓድ ኣምላኽ። ኣምላኽ ይመስገን ኣሕዋተይ። ስለዚ በቃ ጽባሕ ትስእ ክትብሉ ከለኹም እግዚኣብሔር ንዕዮ ከም ዝለኣኸኩም ጌርኩም። ኣምላኽ ይመስገን። ነፍሲ ወከፍና ንዕዮ ኣምላኽ ነዛ መዓልቲ እዚኣ ከም ዘዳለወና ሓሲብና፣ ነቶም ኣብ የማንና ኣብ ጸጋምና ዘለዉ፣ እግዚኣብሔር ይመስገን፣ ሃሌሉያ፣ እንተኸኣልና ምዝራብ፣ እግዚኣብሔር ይመስገን፣ ተዘይከኣልና ድማ እቲ ህይወትና ይዛረብ ኣሕዋተይ። ቅድስናና ይዛረብ፣ ጽድቅና ይዛረብ፣ ሓቅና ይዛረብ፣ ብርሃንና ይዛረብ፣ ጨውና ይዛረብ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ። ሃሌሉያ። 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 ክብሪ ንኣምላኽ ይኹን። ሃሌሉያ። ንኣምላኽ እስከ ነመስግኖ። ክብሪ ንጎይታ ይኹን። ሃሌሉያ። እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። ኣሜን፣ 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 ኣሜን። ጉደይ ሙዚቃ ዋላ ንቐጽል። ኣምላኽ ይመስገን። ሃሌሉያ፣ ሃሌሉያ፣ ሃሌሉያ። የሱስ ኣሎ ምሳኻ። የሱስ ኣሎ ምሳኺ። የሱስ ኣሎ ምሳና። ኣምላኽ ይመስገን። እግዚኣብሔር ምስኡ ዝኾነ ህዝቢ ብፁዕ ይብለና ቃል እግዚኣብሔር። እንታይ፣ እንታይ፣ እንታይ ከይከውን ንዓኻ ምክረይ ገይረ፣ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። ኣዋጅ፣ ኣዋጅ፣ ኣዋጅ! ልበይ ገይረ እንታይ ከይከውን። ሃሌሉያ። እዚ ህዝቢ እዚ ንዕርፍቲ እተጸውዐ ህዝቢ እዩ። ሓወይ ሓፍተይ፣ ንዕርፍቲ እተጸዋዕኻ ህዝቢ ኢኻ። ንዕርፍቲ ተጸዊዕና። ንዕርፍቲ ተጸዊዕኹም፣ ንሰላም ተጸዊዕኹም፣ ንዓወት ተጸዊዕኹም፣ ንበረኸት ተጸዊዕኹም። ሃሌሉያ፣ ሃሌሉያ። የሱስ ደለዎ ኩሉ ኣለዎ። ኣምላኽ ይመስገን። ሃሌሉያ። የሱስ ደለዎ ንሱ ኩሉ ኣለዎ። ሰላም ኣለዎ፣ ሰላም ኣለዎ፣ ጥዕና ኣለዎ፣ ህይወት ኣለዎ፣ በረኸት ኣለዎ፣ ተስፋ ኣለዎ፣ እምነት ኣለዎ። ሃሌሉያ። ስለዚ ንሰላም፣ ሃሌሉያ፣ ከም ተጸውዐ ህዝቢ፣ ንዕርፍቲ ከም ተጸውዐ ህዝቢ፣ ሃሌሉያ፣ ነገራትና ኣይሓዘና ኣሕዋተይ፣ ነገራትኩም ኣይሓዘኩም ኣሕዋተይ። ሃሌሉያ። ኣጆኹም ብጎይታን ብጽንዓት ሓይሉን በርትዑ፣ ውጹ። ሃሌሉያ፣ ሃሌሉያ፣ ሃሌሉያ። ንሰላም፣ ንዕርፍቲ፣ ንህድኣት ኢና ተጸዊዕና። ክብሪ ንኣምላኽ ይኹን። ሃሌሉያ። ገና ጸላኢ ክርእየና ከሎ ሰላምና መልሲ ኣለዎ፣ ድምፂ ኣለዎ። ሰላምና፣ ህድኣትና፣ ዕርፍትና ድምፂ ኣለዎ። ክብሪ ንኣምላኽ። ሃሌሉያ፣ ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። ጎይታ ስለ ምሕረትካ ክብሪ ንዓኻ ይኹን። ብሓቂ እግዚኣብሔር ረዲእኻና። ኣምላኽ ምሳና ካብ ኮነስ መን እዩ ዝቃወመና ከም ዝበለ ቃልካ እግዚኣብሔር፣ ኣብ ከባቢና ዝቃወም ብዙሕ ነገር ኣሎ እግዚኣብሔር። ምሳኻ ኮይንና ግን፣ ኣባኻ ኮይንና ግን፣ ብኣኻ ኮይንና ግን ጎይታ ከም ንስዕሮ እግዚኣብሔር ኣምላኽ ንእውጅ ኣለና። ኣምላኽ ምሳና ካብ ኮነ መን እዩ ዝቃወመና ከም ዝበለ ቃልካ እግዚኣብሔር፣ ንስኻ ምሳና ካብ ምህላውካ እግዚኣብሔር፣ ካብ ድሓዘና ምውፃእ ምምላቕ ስለ ዝኾነልና እግዚኣብሔር ነመስግነካ ኣለና። ጎይታ ሰላም እዚ ህዝቢ እዚ ክበዝሕ እግዚኣብሔር ይጽሊ ኣለኹ። ዓወት እዚ ህዝቢ እዚ ክበዝሕ ጎይታ ይጽሊ ኣለኹ። ሰላም እዚ ህዝቢ እዚ ክበዝሕ ጎይታ ይጽሊ ኣለኹ እግዚኣብሔር። ሓደ እኳ ኣብ መንጎኦም ድኹም ኣይነበረን ከም ዝበለ ቃልካ እግዚኣብሔር፣ ሓደ እኳ ኣብ መንጎና ድኹም ኣይሃሉ። ሓደ እኳ ኣብ መንጎና እግዚኣብሔር ሕሙም ኣይሃሉ። ሓደ እኳ እግዚኣብሔር ኣምላኸይ ነገሩ ዝኸበዶ ዝጸቐጦ ኣብ መንጎና ኣይሃሉ። ጎይታ ምትንሳእ ይኹነሉ በዚ መዓልቲ እዚ። በቲ ናይ ትንሳኤ መንፈስ እግዚኣብሔር ኣምላኸይ፣ ሃሌሉያ፣ ካብ ነገሩ ምምላቕ ይኹነሉ እግዚኣብሔር። ህዝብኻ ይኺድ እግዚኣብሔር ኣምላኽ። እዚ ህዝቢ እዚ ከገልግለኒ ይኺድ ሕደጎ ከም ዝበለ ቃልካ እግዚኣብሔር። ወኣምላኽ ንዓኻ ንምግልጋል፣ ንዓኻ ንምምስጋን፣ ውሬታ ንምምላስ ኢና ተጸዊዕና እሞ እግዚኣብሔር ምሳና ስለ ዘለኻ ጎይታ ነመስግነካ ኣለና። ኣምላኸይ እግዚኣብሔር ክትረድኣና፣ ኣታ እግዚኣብሔር ኣምላኽ ክትድግፈና፣ ካብ ድኻም ከተልዕለና ጎይታ እግዚኣብሔር ንብዙሓት እግዚኣብሔር ኣምላኸይ ናይ ሕቶ ምላሽ ክንከውን ክትድግፈና፣ ኣምባሳደራት ኮይንና እግዚኣብሔር ክንወፅእ ክትረድኣና ንጽሊ ኣለና ጎይታ። ከም ኣምባሳደራት እግዚኣብሔር ኣምላኸይ፣ ከምቲ ኣምባሳደር ኖርማል ዘይኮነ እግዚኣብሔር ኣምላኸይ፣ ንሕና እውን ጎይታ ቃልካ ሒዝና እግዚኣብሔር ኣምላኽ፣ መንፈስካ ሒዝና እግዚኣብሔር ኣምላኽ፣ ሰላምካ ሒዝና ንኣቱ ንወፅእ ከም ዘለና ትረዲእና ጎይታ። ናብ ስራሕና ክንወፅእ እግዚኣብሔር ኣምላኸይ፣ ናብ ዕዮታትና ክንወፅእ እግዚኣብሔር ኣምላኸይ፣ ኣብ ምእታውና ኣብ ምውፃእና ንዓኻ ክነቋፅረካ እግዚኣብሔር፣ ህልውናኻ እናተሰማዓና፣ ምትንካፍካ እናተሰማዓና፣ ቃልካ ኣብ ውሽጥና እናደደደ እግዚኣብሔር ኣምላኸይ፣ ሰላምና ድማ እናመልአ፣ ሓይልና ድማ እናተመልሰ ክንኣቱ ክንወፅእ ክትረድኣና ጎይታ ንጽሊ ኣለና። ኣምላኸይ ንህዝብኻ ርድኣዮ እብል ኣለኹ። ኣምላኸይ ርድኣና፣ ካብ ዕዝማት ርድኣና እግዚኣብሔር፣ ካብ ዘደቅሰና ርድኣና እግዚኣብሔር ኣምላኸይ፣ ካብ ዘድክም ነገር ኣውፅኣና ንብል ኣለና መንፈስ ቅዱስ። እቲ ሓዊ እግዚኣብሔር ኣምላኸይ ኣብ መሰውኢ ነፍሲ ወከፍና ይንደድ እብል ኣለኹ ጎይታ። ይንደድ እምበር ኣይጥፋእ ከም ዝበለ ቃልካ እግዚኣብሔር ርድኣና ጎይታ መንፈስ ቅዱስ። ደግፈና ንብል ኣለና እግዚኣብሔር ኣምላኸይ። ሓይልና ኣዝዞ፣ ሓድሰና እግዚኣብሔር፣ ኣበርትዓና፣ ኣተንስኣና ንብል ኣለና ጎይታ እግዚኣብሔር። ንምኽንያት ተጠቐመልና እግዚኣብሔር ኣምላኸይ። ንምኽንያት ምድሓን፣ ንምኽንያት ፈውሲ፣ ንምኽንያት ዕርፍቲ እዛ ሃገር፣ እዛ ከተማ እግዚኣብሔር ክንከውን፣ ንምኽንያት ልዕሊ ኩሉ ኸዓ ህዝብናን ዓሌትናን ክንከውን እግዚኣብሔር ክትረድኣና ንጽሊ ኣለና ጎይታ። ረድኣና እግዚኣብሔር። ኣወዳትና ርድኣዮም፣ ኣዋልድና ርድኣየን፣ ኣቦታትን ኣዴታትን ጎይታ ርድኣዮም እግዚኣብሔር ኣምላኸይ። ጽግዕ ኢሎም ክምስክሩ እግዚኣብሔር፣ ጽግዕ ኢለን ክምስክራ እግዚኣብሔር፣ ጽግዕ ኢልና ቃልካ ክንነግር እግዚኣብሔር ኣምላኽ፣ ጽግዕ ኢልና ድማ ክንብርከኽ ጎይታ፣ ዛዕ ክንብል ክንወድቕ ኣብ ቅድሚኻ እግዚኣብሔር ኣምላኽ ዝምብርከኽ ህይወት ክህልወና፣ ብኣኻ ድግዛእ ህይወት ክህልወና እግዚኣብሔር ክትረድኣና ንጽሊ ኣለና። ሓሳብ ስጋ ካብ ህይወትና፣ ሓሳብ ስጋ ካብ ኣእምሮና፣ ሓሳብ ስጋ ካብ ኣባይትና እግዚኣብሔር ክርሕቕ ጎይታ ሓሳብ መንፈስካ ግና ኣብ ቤትና፣ ሓሳብ መንፈስካ ግና ኣብ ህይወትና እግዚኣብሔር ክገዝእ እግዚኣብሔር ኣምላኽ ንጽሊ ኣለና። ርድኣና ኾታ እግዚኣብሔር ኣምላኽ፣ ኣብዚ ናይ መወዳእታ ዘመን ጎይታ ርድኣና። ሓንሳብ ርድኣና እግዚኣብሔር ኣምላኽ፣ ሓንሳብ ኣልዕለና፣ ኣተንስኣና። ብኡ ኣቢልና ድማ ናብቲ ጸዋዕኻና ክንከይድ እግዚኣብሔር ደግፈና ንብል ኣለና ጎይታ። ሓዘና ኢድና እግዚኣብሔር፣ ኣልዕለና ጎይታ፣ ደግፈና። ደገፍ ንደሊ ኣለና እግዚኣብሔር ኣምላኽ። ኣምላኸይ፣ ኣምላኽና ክትበሃል ስለ ዘይሓፈርካ እግዚኣብሔር፣ ገና ድኹማት፣ ገና በቲ ከምቲ ትፈልጠና እንከለና እግዚኣብሔር ኣምላኸይ፣ ውሉደይ ስለ ትብለና፣ ኩሉ ግዜ ከም ውሉድካ እግዚኣብሔር ኣምላኽ ስለ ትመርሓና፣ ስለ ተሳልየና፣ እግዚኣብሔር ኣምላኽ ስለ ተሐንቅቐና ዘለኻ እግዚኣብሔር ነመስግነካ ኣለና። ጎይታ ተመስገን፣ ጎይታ ተመስገን። እግዚኣብሔር ርድኣና። ንዓኻ ከነገልግል ጎይታ ርድኣና። ሕብረትና ክመውቕ ጎይታ ርድኣና። ኣባይትና እግዚኣብሔር ኣምላኸይ ክመውቕ ርድኣና። መንፈስካ እግዚኣብሔር ኣይጥፋእ ካብ መንጎና እግዚኣብሔር ኣምላኸይ። መንእሰያትካ ጎይታ ብመንፈስ ይንደዱ እግዚኣብሔር ኣምላኸይ። ዝነዱ ጎይታ፣ ዝቃጸሉ እግዚኣብሔር ኣምላኽ መንእሰያት ይውጽኡ ካብዚ ቤት ኣምላኽ እዚ። ንብዙሓት ንበረኸት ዝኾኑ እግዚኣብሔር ኣምላኽ፣ ነዚ ቤት እዚ ድማ ዝርከቡ እግዚኣብሔር ኣምላኸይ ጎይታ መንእሰያት ብመንፈስካ ዝቃጸሉ እግዚኣብሔር፣ ሓዊ መንፈስካ ደለዎም ጎይታ። እግዚኣብሔር ኣምላኸይ፣ ቅንዕናን ጽድቅን ለቢሶም ንዓኻ ዝዕጠቑ እግዚኣብሔር፣ ጎይታ ካብዚ ቤት ከተልዕል እግዚኣብሔር ንጽሊ ኣለና ጎይታ። እግዚኣብሔር ርድኣና፣ ርድኣና፣ ሰሙንና ባረኽ ጎይታ። ተራ ሰባት ካብ ምዃን እግዚኣብሔር ርድኣና። ተራ ሰባት ካብ ምዃን እግዚኣብሔር ልብና ሓልዎ። ተራ ከም ዘይኮንና እግዚኣብሔር ኣምላኽ ይፈለጠና ጎይታ። ሃለሉያ። ይተናኸፈና ውሽጥና እግዚኣብሔር ኣቦ ይተናኸፈና። ምንዳድ ይኹነልና እግዚኣብሔር ኣምላኽ፣ ምስሓል ኣይኹን ኣብዚ ቤት ኣምላኽ እዚ። ጎይታ ርድኣና ንብል ኣለና። እግዚኣብሔር ስለ ወዳትን ኣዋልድን ስለ ኣቦታትን ኣዴታትን ተመስገን። ሰሙንና ኩሉ እግዚኣብሔር ንዓኻ ኣሕሊፍና ንበካ ኣለና። ከምኡ ድማ እግዚኣብሔር ኣብ እንእከቦ ጎይታ፣ ናብ ቤት እግዚኣብሔር ንኺድ ምስ በሉንሲ ተሓጎስኩ ከም ዝበለ ቃልካ ጎይታ፣ ናብ ቤትካ ንምምጻእ ጎይታ ኩሉ ግዜ ክንጸምእ፣ ኩሉ ግዜ ክንሕጎስ ርድኣና ንብል ኣለና። ሃለሉያ። ሰሙንና ኩሉ ንኽብርኻ ይኹን። መዓልታትና ኩለን ንኽብርኻ ይኹን። ነገር ኩሉ ጎይታ ንህዝብኻ ብሰላም ባርኽ። ሓይሊ ህዝብኻ ጎይታ ይተሓደስ። ንምጽላይ ህዝብኻ ሓይሊ ይርከብ። ንምንባብ ህዝብኻ ሓይሊ ይርከብ። ናብ ቤት እግዚኣብሔር ንምጉያይ ህዝብኻ ሓይሊ ይርከብ። ነገር ኩሉ ጎይታ ክብሪ ንዓኻ ይኹን። ጎይታ ብየሱስ ክርስቶስ ያው ስም እግዚኣብሔር ይባርኩም። ብሩኻት ኢኹም። ኣሜን።